ኦኬ፣ ሪከርዲንግ ጀሚራ ኣላ። ሶ ሎም ሓንቲ ከምዚ ፓወርፖይንት ወይ ገለ ዘይኮንና ኣብኡ ከለና ብቤዚክ ክንፈልጦም ዘለና ነገራት ክንመሃር ኢና ኣብ ስቶክ ማርኬት ክንዋፍር ከለና ማለት እዩ። ሕጂ እዚኣ stockanalysis.com ኢልኩም እንተኣቲኹም ዋላ ያሁ ፋይናንስ ኪዱ ዋላ ዝተፈላለየ ዓይነት ኣናላይዝ ክትገብረሉ ትኽእል ወይ ስቶክስ ክትመርፀሉ ትኽእል፣ ክትመርፁ ትኽእሉ ኢኹም ዝኾነ ማለት እዩ። ንኣብነት ብዙሕ ግዜ ዝረኣናያ ፊንቪዝ ትብል ኣላ ኣብዚ ልዕሊ 9000 ትካላት ዘለዋ እየን። ኣይ ቲንክ ንእሽተይ ሂበኩም ነይረ። እዚ ግን ኩሉ ክትፈልጥዎ ኣዝዩ ኣሸጋሪ ክኸውን ይኽእል እዩ። ኦፍኮርስ ቀስ እናበልና ክንከዶ ንኽእል ኢና። ኣብዚ ግዜ እዚ ግን ኣዝዩ ኣገዳሲ ኣይኮነን። ብፍላይ ኣብቲ ናይ ኣካውንቲንግ ባክግራውንድ ወይ ከዓ ኣብ ናይ ኣካውንቲንግ ንእሽተይ መፅናዕቲ ዝገበርካ እንተኮይንካ ሓጋዚ ክኸውን እዩ። ምክንያቱ እቲ ናይ ፋንዳሜንታልስ ክንደይ ኣታዊ ኣለዋ፣ ክንደይ ወፃኢ፣ ክንደይ ኣሰት ኣሎ፣ ክንደይ ላያቢሊቲ፣ ክንደይ ካሽ ፍሎው ዝብሉ ብጣዕሚ ብርቱዓት ክኾኑ ስለ ዝኽእሉ ኣብቲ ናይ ኣካውንቲንግ ትመሃሮ ኢኻ። ብሓፈሻ ኣካውንቲንግ ዝተምሃረ ሰብ ክፈልጦም ይኽእል እዩ። እንተዘይኮይኑ ንዓኹም ግን ንዝበዛሕኩም ማለት ዳርጋ 99 ሚእታዊት ኣገዳሲ ይኮነን ንሱ። እንታይ ደኣ እቲ ቤዚክ መሰረታዊ ዝኾነ እንተፈሊጥናዮ ደሓን ዝኾነ ውፅኢት ክንረክብ ንኽእል ኢና ማለት እዩ። ሶ ብዙሓት ኣለዋ። እዚኣ ያሁ ፋይናንስ ኣለኩም፣ እዚ ስቶክ ኣናሊሲስ ዝብል ከዓ ሓዳስ እያ ንባዕለይ ብዙሕ ኣይተጠቀምኩላን፣ ኣብዚ ሓፂር ግዜ ተጠቂመላ ግን ፅፍፍቲ ኮይና ስለ ዝረኸብኳ ክትሕግዘኩም ትኽእል እያ ኢለ እየ። ስለዚ stockanalysis.com ኢልኩም ምስ ኣተኹም ኣብዚ ዝደለኹሞ ትካል ክትመርፁ ትኽእሉ ኢኹም። ሪሰርች ወይ ኣብዚ ወይ ኣብዚ ክትመርፁ ትኽእሉ ኢኹም፣ ወይ ከዓ ኣብዚ ስቶክስ ዝብል ዘሎ ኣብ ዝተፈላለየ ብምኻድ ክትመርፁ ትኽእሉ ኢኹም። ንኣብነት ኣብዚ ቶፕ ስቶክስ ኢለ እንተኸይደ እያ፣ እተን ቶፕ ዝበሃላ ኣብዚ ግዜ እዚ ስም ዝረኸባ ዘለዋ ኣብዚ ኣለዋ። ብኢንዱስትሪ ወይ ከዓ በዚ ዝተምሃርናዮ ትካላት ብኢንተርቴንመንት ናይ በዓል እንታይ ዝበሃላ ድና ደሊና ናይ በዓል what do you call it ኔትፍሊክስ ድና ደሊና ካልእ በዚ ክንከዶ ንኽእል ኢና ማለት እዩ። ስለዚ ኣብ ሆም ብምኻድ ንኣብነት ኣነ ሕጂ ኣፕል እንተ ኢለ እንተጠዊቐ ወይ ኣፕል ኢለ እንተፅሒፈ ነዚኣ ክትመፃለያ እቲ ኣፕል ዝብል ስም ኣለና። ኦፍኮርስ እቲ ሲምቦል ኢልና ዝፀዋዕናዮ ወይ ከዓ ቲከር ሲምቦል ኣለና፣ ኣዝዩ ኣገዳሲ እዩ። ሕጂ እዚ ሰርች ክንገብር ከለና ኢለኩም ሓደ ኣፕል ኢለ እንተፅሒፈ ክመፃለይ ይኽእል እዩ። እቲ ካልኣይ ከዓ እዛ ቲከር ሲምቦል ኣብዚ ዘላ እንተፅሒፈያ ክመፃለይ ይኽእል ኣብ ዝኾነ ማለት እዩ። ኩሉ ሓደ እዩ። ስለዚ በታ ቲከር ሲምቦል ወይ መፀውዒት ንብላ ዘለና ወላ ኣብ ጉግል እንተኸይድካ ንሱ ክመፃልካ እዩ ማለት እዩ። ናታ ቲከር ሲምቦል ስለ ዝኾነት ብምልእታ እታ ኢልካ እንተፅሒፍካ ከዓ ኦረዲ እታ ምልእታ ስም እንተፅሒፍካ ከዓ ክመፃልካ ክእል እዩ፣ ስቶክ ኢልካ እንተመሊእካ ምስኣ ማለት እዩ። ስለዚ ንኩለን ትካላት ናተን መፀውዒ ኣለወን። ዝበዝሓ ኣርባዕተ ክኾና ክእላ እየን፣ ክልተ ክህልወና ክእል እዩ። ሓንቲ ዘላተን ወላ ኣለና። ንኣብነት ዝሓለፈ ኢለኩም ነይረ ኦ ትበሃል ሪልቲ ኢንካም ሓንቲ ቲከር ሲምቦል ዘላታ ኣለና ማለት እዩ። ስለዚ እቲ ቤዚክ መጀመርያ እዚ ክንፈልጦ ኣለና። ኣብዚ ግዜ እዚ ብUSD ኢና ዝበዝሐ ግዜ ንሪኦ። ኣብ ጉግል ሰርች ክንገብር ከለና USD ማለት ከዓ ብዶላር ናይ ኣሜሪካ ዩናይትድ ስቴትስ ዶላር ማለት እዩ። ሶ ፕራይስ ኣለና። ንኣብነት ዓርቢ ዝተዓፀወትሉ ግዜ 183 ከም ዝወደአት፣ ግን ኣፍተር ኣዋርስ ዝበሃል ኣሎ። እዚ ከዓ ከባቢ ብኢንግላንድ ክቁፀር ከሎ ሕጂ ሰዓት 9 ብናይ ኣሜሪካ ክኸውን ከሎ ብናይ ዩሮፕ ዘለኹም ሰዓት 10፣ ብናይ ኣሜሪካ ከዓ ኣብ ዝተፈላለዩ ቦታ ኢኹም ዘለኹም። ኦፍኮርስ ኣሜሪካ ግን በቲ ናይ ኢስት ዘሎ ሰዓት 4 ወይ ከዓ እቲ ስራሕ ትውዳኣሉ ግዜ ዝዕፀወሉ፣ ዋላ ብድሕሪኡ ክትገዝእን ክትሸይጥን ስለ ትኽእል ዋጋ ኣብ ከም ዝበፂሓ ኣላ ወይ ከዓ ንእሽተይ 0.20 ፐርሰንት ወሲኻ ኣላ ክንብል ንኽእል ኢና። ስለዚ ኩሉ ግዜ እቲ ዋጋኣ እቲ ክትገዝኣላ ትኽእል ኣብቲ ሽዑ ግዜ ዝነበረት ማለት እዩ ክንደይ ዶላር ከም ዝወሰኸት የርእየና ኣሎ። ኣብዚ 10 ዶላር ወሲኻ ዓርቢ ማለት እዩ። ዓርቢ ስለ ዝተዓፀወ ናይ ዓርቢ ፕራይስ ወይ ዋጋ እዩ ዘሎ ኣብዚ። ብሚእታዊት ክንሪኦ ከለና እዚ 10 ሚእታዊት ከዓ እዚ 10 ቅርሺ ብሚእታዊት ክንሪኦ ከለካ 6 ሚእታዊት ይብለና ኣሎ። ስለዚ the same ዝበዝሐ ግዜ ግን ኣብዚ ሚእታዊት እንተርኢና ሓጋዚ ክኸውን ይኽእል እዩ። ምክንያቱ ንኣብነት እዚኣ ሱፐር ማይክሮ እንተሪእና ንኣብነት 20 ቅርሺ ወሲኻ ኣላ። ዝበዝሐ ገንዘብ ግን መን ወሲኻ? ኣፕል ወሲኻ። ምክንያቱ ብሚእታዊት ክንሪኦ ከለና ካብ 782 20 ክትውስኽ ከለኻን ካብ 200 20 ክትውስኽ ከለኻን ካብ 200 20 ክትውስኽ ከለኻ ይበዝሕ። ምክንያቱ ብሚእታዊት ክረአ ከሎ እዚ ስለ ዝበዝሕ ማለት እዩ፣ 6 ሚእታዊት። ስለዚ እዚ ብሚእታዊት ክትሪእዎ ከለኹም ብኸምኡ ከም ዝወሰኸት ኣገዳሲ እዩ። እቲ ቁፅሪ ማለት ብጣዕሚ ኣገዳሲ ኣይኮነን። ብክንደይ ትውስኽ ኣላ ትቕንስ ኣላ ዘገድሰኩም እዚ እዩ ማለት እዩ። ስለዚ እዚ ማርኬት ዝተዓፀወትሉ ኣብዚ ኣለኩም እቲ ግዜ ሰዓት 4 በዚ ዝነበርኩም ናይ ኢስት ናይ ኣሜሪካ ዘሎ ማለት እዩ 183.38 ነይራ። ሕጂ እንታይ ክብለኩም ደልየ፣ ክንገዝእ ከለና ከም ጀመርቲ ዝኾነ ትካል ማለት እዩ፣ ብዙሓት ትካላት ስለ ዘለዋ ኩለን ክንፈልጠን ኣይንኽእልን ኢና፣ ኣይገድሰናን እዩ ከዓ፣ ግዜና ብኾነ ጥፎ ማለት እየ። እንታይ ደኣ እተን ሲምፕል ወይ ከዓ ቤዚክ ዝኾና ክንፈልጦ ዘለና ኣሎ ኣብዚ ሓበሬታ ማለት እዩ። ንሱ ከዓ ንኣብነት ተን ዓበይቲ ትካላት በዓል ኣፕል፣ ማይክሮሶፍት፣ ተስላ ከተዋፍር ተደሊኻ ንዐን ጥራይ ኢኻ ሪሰርች ትገብር። እንተዘይኮይኑ ኣብቲ S&P እንተኢልና ንኣብነት S&P ተዋፊርካ በብሓንቲ ንትካል ክትርኢ ማለት ኣይኮነን። ምክንያቱ ኣነ ንባዕለይ ኣይፈልጠኒ፣ 500 ይኮን 10 20 ትካላት ኣይፈልጥኒ ውሽጠን ውሻጠን ማለት እዩ። ስለዚ ብዙሕ ኣይትጨነቕሉ፣ ንኩሉ ሰብ ዘገድስ ነገር ኣይኮነን። ንሱ እንታይ ደኣ ኣብቲ ውልቃዊ ትሬድ ዝገብሩ ድዮም፣ ንግዜኡ ኢንቨስት ዝገብሩ ድዮም፣ ወይ ካብቲ ዝለዓለ ደረጃ ዝሰርሑ ኣለዉ፣ ሚልዮናት ዝኽፈሉ ንዓመት ማለት እዩ። ናቶም ስራሕ እዩ ሕጂ። ስለዚ ንዓኹም ዘገድሰኩም እንታይ እዩ? እቲ ሓንቲ ትካል እንታይ እያ ማለት ናታ ዕብየት ክንደይ እዩ? ማርኬት ካፕ ኢና ዝፀዋዕናዮ ኣብ ዝሓለፈ፣ ወይ ከዓ ማርኬት ካፒታላይዜሽን ዝበልናዮ ዕብየት ናይታ ትካል ክንደይ እዩ? ኣብዚ ሕጂ 2.83 ይብለና ኣሎ ማለት እዩ። 2.83 ዋላ በዓል ያሁ ፋይናንስ እንተኸይድና ከምኡ እዩ። እቲ ማርኬት ካፕ ኣለና፣ ቦታ ዝተፈላለየ ክኸውን ይኽእል እዩ። ኣክቹዋሊ እዚአን ክልቲአን ተመሳሳልቲ እየን፣ ግን እቲ እሱ እቲ ማርኬት ካፕ ኣይቅየርን እዩ። ኣብቲ ኺድ ኣብቲ ኺድ ኦልሬዲ እቲ ሓበሬታ ትረኽቦ ንሱ እዩ። ወላ ኣብ ጉግል እንተኸይደ ኣፕል ስቶክ ማርኬት ካፕ ኢለ እንተፅሒፈ ኣብዚ ክመፃለይ 2.83 ይብለና ኣሎ። እሱ ሕጂ ክቕየር ስለ ዘይክእል ኣብ ዝተፈላለየ ክንረኽቦ ንኽእል ኢና። T ማለት ትሪልዮን ማለት እዩ። 2.83 ትሪልዮን ይኸውን ኣሎ፣ ልዕሊ ቢልዮን ዘሎ ማለት እዩ። ረቨኒው ኣለና ኣብ ዝኾነ ክደቀኩም ክልኢኻ ገርኩም። ሕጂ ሓይሽ ቁሩብ ሳይዝ። ዕብየት ሕጂ ሓይሽ ቁሩብ ኣሕዋት። ጽቡቕ ኣሎ። ጽቡቕ ኣሎ። ኦኬ፣ ጽቡቕ። እሺ፣ እንዳንኣስኩ እንዳዕበኹ ክኸይድ እየ። እዚአን ኣገደስቲ እዮም፣ ኩልና ክንፈልጦ ዘለና እዩ ማለት እዩ። ሕጂ TTM ዝብል እንተሪኢኹም ትሬዲንግ 12 ማንትስ ማለት እንዲ፣ ግን ናይ ዝሓለፈ 12 ዓመታት ኣዋርሕ ማለት እዩ። ማንት ናይ ዝሓለፈ 12 ኣዋርሕ። ንኣብነት ሕጂ ወርሒ 5 ኣለና፣ ካብ ወርሒ 5 ናይ 2025 ክሳብ ሕጂ ዘለና እዩ። ክንደይ ኣታዊ ኣምፂኦም ኣለዉ? ነቲ፣ ሶሪ፣ ረቨኒ ኢና ንርኢ ዘለና ቅድም። ረቨኒ ማለት ኣታዊ ማለት እዩ። ኣታዊ ከዓ ዝኾነ ብመሸጣ፣ ንኣብነት ኣብዚ 20 ተምሃሮ ብዛዕባ ስቶክ ማርኬት ከፊልኩም ትመሃሩ ተሃሊኹም፣ ናይቶም 20 ተጠቕሊሉ ክንደይ ይኸውን ኣሎ እቲ ገንዘብ ማለት እዩ። ስለዚ ኣፕል እንተኮይና ክንደይ ኣይፎን፣ ክንደይ ኣይፓድ፣ ክንደይ ላፕቶፕ ብሓፈሻ ሸይጣ ወፃኢታ ኣብ ወላ ሓንቲ ኣብ ግምት ከየእተኻ ማለት። ስለዚ ዝተሸጠ ነገር ረቨኒ ወይ ከዓ ኣታዊ ኢልና ንፅውዖ ዘለና 381 ቢልዮን። ንምንታይ ዝጠቕመና? ቀስ ኢልና ክንሪኦ ኢና እሱ ማለት እዩ። ካብዚ 381 ቢልዮን ክንደይ ኣታዊ ከእትያ ናይ ዝሓለፈ 12 ኣዋርሕ ብለና ኣሎ። ኣብዚ ከዓ እሱ ከዓ ነት ኢንካም ንብሎ ወይ ከዓ ፕሮፊት ወይ ኤርኒንግ ክንብሎ ንኽእል ኢና። ዝተፈላለየ ስም ሒዙ ክመፅእ፣ ዝበዝሐ ግዜ ነት ኢንካም ኢልና ንፅውዖ። እዚ ከዓ ካብቲ 381 ዘእተወቶ ኩሉ ምስ ከፈሉ 100 ቢልዮን ክተርፍ ክኢሉ ናቶም ገንዘብ ማለት እዩ። ካሽ ኣብቲ ገንዘብ ከዋፍርዎ ዝኽእሉ መኽሰቦም። ስለዚ 100 እዚ ነት ኢንካም ዝብለና ዘሎ ክንደይ ኣታዊ ከም ዝረኸበት። ብድሕሪኡ ብዙሕ ግዜ ተማሂርና ኣብዚኣ፣ እዛ ቃል እዚኣ ትዝክርዋ ትኾንኩም፣ ኣውትስታንዲንግ ሼርስ ወይ ከዓ ሼርስ ኦፍ ኣውትስታንዲንግ ብዝተፈላለዩ ስማት ተማሂርና ኢና ማለት እዩ። ኣብዚ ኣለኩም ክፅሕፈልኩም እየ እታ ስም ማለት እዩ። ኣውትስታንዲንግ ሼርስ። ኦኬ፣ እዚ ኣውትስታንዲንግ ሼርስ ዝበልናዮ፣ እዚ ኣውትስታንዲንግ ሼርስ ወይ ከዓ ሼርስ ኦፍ ኣውትስታንዲንግ ብሓፈሻ ክንደይ ብርክታት ሂባ ከም ዘላ እታ ትካል ወይ ከዓ ሼርስ ኣውት ብሎ ኣሎ። እዚ ኩሉ ሓደ እዩ ዝኸውን ዘሎ። ብሓፈሻ ሓንቲ ብርኪ ክትገዝእ ከለኻ ንስኻ ናይዛ ትካል እዚኣ ኣፕል ኢና ንመርፅ ዘለና፣ ሓንትስ ካብ 15 ቢልዮን ኢና ብርኪ ንኣቱ ዘለና ማለት እዩ። ሓንቲ ብርኪ ክንኣቱ ከለና ወይ ሓንቲ ሼር ክንገዝእ ከለና ካብ 15 ቢልዮናት እታ ሓንቲ ብርኪ ንገዝእ ኣለና። እዚ ኩሉ ክንገዝኦ ተንኸውን ነርና ክንደይ መድለየና ነይሩ ኢልናዮ? እቲ ማርኬት ካፕ 2.83። ስለዚ እዚ ዝረብሖ እታ ዋጋ ናይታ ትካል ወይ ከዓ ነታ ብርኪ ክንደይ ትሸጥ ኣላ? ኣብዚ 183 ኢልናዮ። ስለዚ 183 ዝረብሖ እዚ ምስ ኣርባሕናዮ እንታይ ክመፃልና እዩ? እዚ ማርኬት ካፕ ዝበሃል ቁፅሪ ይመፃልና። It's very simple ማለት እዩ። ካበይ ከም ዝመፀ ምፍላጡ ኣዝዩ ኣገዳሲ ስለ ዝኾነ እዩ። ስለዚ ሼርስ ኦፍ ኣውትስታንዲንግ ወይ ከዓ ኣውትስታንዲንግ ሼርስ ኢልና ንፅውዖ፣ እዚ ሼርስ ኣውት ዝብለና ዘሎ ኣብዚ ግዜ እዚ ማለት እዩ። ኦኬ፣ ብድሕሪኡ ሞር ናብ ቁፅሪ ከኣቱ እየ ሕጂ። ኤርኒንግ ፐር ሼርን PE ሬሾ፣ ፎርዋርድ PE፣ ዲቪደንድ ዝበሃል እቲ ቤዚክ ፋንዳሜንታል ሬሾስ ንፈልጦ ኢና። ብዙሕ ግዜ ሰሚዕኩሞ ትኾኑ ኢኹም። ብፍላይ እዚ ኤርኒንግ ፐር ሼር ዝበሃል፣ እዚ EPS፣ ኤርኒንግ ፐር ሼር ዝብል ኣዝዩ ኣገዳሲ፣ ብዙሕ ግዜ ዝሰማዕናዮ ማለት እዩ። ሕጂ ኣብዚ ሽዱሽተ ይብለና ኣሎ። ኦፍኮርስ ናብቲ ካልኩሌሽን ከእትወኩም እየ፣ ብፅሕፈት መልክዕ ከርእየኩም መታን። ብሓፈሻ ግን ኤርኒንግ ፐር ሼር ማለት ንሓንቲ ብርኪ ክንደይ ኣታዊ ከም ዘእተወት፣ ንሓንቲ ብርክስ ክንደይ መኽሰብ ከም ዝኸሰበት እዩ ዘርእየና ዘሎ ማለት እዩ። PE ሬሾ ዝብለና ዘሎ ከዓ ሓንቲ ትካል ክብርቲ ድያ ሕስርቲ ንምፍላጥ ንጥቀመሉ ቃል እዩ። ኦኬ፣ ስለዚ እዚአን ክልቲአን ከምፃልኩም እዩ ኣብነታት ሕጂ፣ earning per share plus PE ratio ኣገደስቲ ስለ ዝኾና ማለት እዩ። ፐርፌክት። ብርቱዕ ከይመስለኩም ድሓን ብቕልል ዝበለ መገዲ ክንከዶ ኢና፣ እቲ ኣገዳሲ ኣገዳሲ ዝተባህለ ጥራይ። ኦኬ፣ ስክሪን ንረኣየኩም ኣሎ ዶ ኾን እዚ? ይረኣይ ኣለኹ፣ ያ። ኦኬ፣ ፅቡቅ፣ ታንኪ። EPS ኢለኩም ተቐዳመይቲ ማለት እዩ፣ ካልኣይቲ ከዓ PE ሬሾ። ሕጂ እዚኦም ሬሾ ንምንታይ ኢና ንጥቀመሎም? ቁፅርታት ኮይኖም ሓንቲ ትካል ፅቡቅ ኣታዊ ትረክብ ኣላ ዳ ብዓይኒ ብርኪ ክትሪኦ ከለካ፣ ወይ ከዓ ክብርቲ ድያ ሕስርቲ ትሽየጥ ዘላ ንክትፈልጦ ማለት እዩ። ቅድሚ ኣብኡ ምእታወይ PE ናይ S&P 500 ክንሪኦ ከለና ብሓፈሻ ከባቢ ማለት ኩሉ ግዜ ሓደ ኣይኮነን፣ ካብ 20 ክሳብ 25% እዩ። ኦኬ፣ ሕጂ እቲ ብሓፈሻ እቲ ኢንደክስ ክንሪኦ ከለና S&P 500 ማለት እዩ፣ ካብ 20 ክሳብ 25 PE ሬሾ ወይ ከዓ ፕራይስ ቱ ኤርኒንግ ሬሾ ኣለዎ። ኦኬ፣ ልዕሊ 25 እንተኮይኑ ሓንቲ ትካል እንታይ ንብላ? ከቢራ ኣላ ንብላ ማለት እዩ። ከምቲ ጫማ ልዕሊ 100 ተኮይኑ ከቢሩ፣ ትሕቲ 100 ተኮይኑ ሓሲሩ ክንብሎ ንኽእል። ልክዕ መዐቀኒ ናቱ ኣብዚ ኣለና። ልዕሊ 25 ትሽየጥ እንተሃልያ ወይ ከዓ ፕራይስ ቱ ኤርኒንግ እንተኮይኑ ክብርቲ ክንብላ ንኽእል ኢና። ትሕቲኡ እንተኮይና ከዓ ቫልዩ ስቶክ ወይ ከዓ ሕስርቲ እያ ትሽየጥ ዘላ ንብሎ ማለት እዩ። እዚ መዐቀኒ S&P 500 እዩ። ግን እዚ ሎማዓንቲ ንምሃሮ ዘለና ኣብ ሓደ ሴክተር እንተሃልየን ኢኻ ተወዳድረሉ። ንኣብነት ማይክሮሶፍት ምስ ኣፕል ከተወዳድረሉ ትኽእል ኢኻ፣ ኣብ ሓደ ሴክተር ወይ ኣብ ሓደ ኢንዱስትሪ ስለ ዘለዋ ማለት እዩ። ሃንደበት ኣምፅእ ኣቢልካ ንኣብነት ኡበር ኣምፂእካ ምስ ሓንቲ ናይ ባርክሌይስ ትበሃል ትካል ናይ ኢንግላንድ ኣላ፣ ሕጂ ምስ ባርክሌይስ ኣይተወዳድሮን ኢኻ። ምክንያቱ እቲኣ ኣብ ናይ ፋይናንስ እያ ዘላ፣ እቲኣ ኣብ ናይ ቴክኖሎጂ እያ ዘላ። ስለዚ ናይ ክልቲአን ኣታዊ ናይ ክልቲአን ወፃኢ በበይኑ ክኸውን እዩ። ስለዚ ክነወዳድር ከለና ኣብ ሓደ ትካል፣ ኣብ ሓደ ኢንዱስትሪ ዘለዋ ወይ ኣብ ሓደ ሴክተር ዘለዋ ምፍላጥ ኣዝዩ ኣገዳሲ እዩ፣ ከም ዘለዋ መሪፅካ ማለት እዩ። ኦኬ፣ ሶ ኣይ ሆፕ ንፅርቲ ትኸውን ንሳ። ልዕሊ 25 እንተኮይኑ ብሓፈሻዊ ክቡራት ትበሃላ። እዚኦም በዓል ማይክሮሶፍት፣ በዓል ኤንቪዲያ፣ በዓል ገለ ከዓ ክንደይ ከም ዘለዋ ክንሪኦ ኢና ፅኒሕ ኢልና ማለት እዩ። ኦኬ፣ ሶ ናብዚኣ ኤርኒንግ ፐር ሼር ክመልሰኩም። ኤርኒንግ ፐር ሼር ማለት እዩ። ንሓንቲ ብርክስ ክንደይ መክሰብ፣ ኤርኒንግ እንታይ ኢለኩም፣ ኔት ፕሮፊት ወይ ከዓ እቲ መክሰብ እዩ ነርና። ስለዚ ንሓንቲ ብርኪ ክንደይ ትኸስብ ከም ዘላ ንምፍላጥ ንጥቀመሉ እዩ። ንኣብነት ትካል ናይ ኣፕል 100 ሚልዮን፣ 100,000 ንበሎ፣ ሓንቲ ቁፅሪ ክጥዕመና፣ 100,000 ኣታዊ እንተምፅያ እታ ትካል 50,000 ጥራይ ኣውትስታንዲንግ ሼርስ እንታይ ከም ዝኾነ ርኢና ነርና። 50,000 ዝኸውን ኣውትስታንዲንግ ሼርስ እንተሃልይዋ እዛ ትካል ናታ ኤርኒንግ ፐር ሼር ክንደይ እዩ ኢልኩም እንተሓቲትኩምኒ ክልተ እዩ። ንሓንቲ ብርኪ፣ ንሓንቲ ሼር ማለት እዩ፣ 2 ቅርሺ ኣታዊ ትረኽበላ ኣላ ማለት እዩ። ሕጂ ንምንታይ ክጠቕመካ እዚ? ሎሚ ክልተ ተእትያ ኣብ ዝመፅ ዘሎ 3 ወርሒ ካብኡ ዝዓበየ ክኸውን ኣለዎ፣ እቲ ግሮውዝ ወይ ከዓ ዕብየት ናይታ ትካል ክንፈልጦ ስለ ዘለና እዩ ማለት እዩ። ኦኬ፣ ስለዚ እዚ ኤርኒንግ ፐር ሼር ንብሎ ብሕፅር ዝበለ ጠቕላላ ኣታዊ ወይ ከዓ መክሰብ ናይታ ትካልስ ካብቲ ኣውትስታንዲንግ ሼርስ ክንመቕሎ ከለና ንረኽቦ ቁፅሪ ኤርኒንግ ፐር ሼር ንብሎ ማለት እዩ። ኣብነት ክወስደኩም እዩ ኣብዚ። ኣብነት ክወስደኩም እዩ። ማይክሮሶፍት ሱፐር ማይክሮሶፍት እዚኣ ሓንቲ ካብተን ስቶክስ እያ። Projected EPS ኢልና እንተፅሒፍና ኣብዚ projected ማለት ከዓ እቲ ናታ earning per share ኣብ ዝመፅእ ዘሎ ክንደይ ትፅቢት ከም ዝህልወና ንሕና ማለት እዩ። ሕጂ ካብ 6.7 ክሳብ 8 ብለና ኣሎ። ካብዚ ንታሕቲ እንተምፅኣ ውፅኢት እታ ትካል እዚኣ ማለት እዩ፣ እቲ earning ናታ of course ዋጋ ናይታ ስቶክ ክጎድል እዩ ኣብ ዝመፅእ ዘሎ ማለት እዩ። ካብኡ ንላዕሊ እንተምፅኣ ከዓ ዝበዝሐ ግዜ፣ ኩሉ ግዜ ተዘይኮነ ዝበዝሐ ግዜ ፅቡቅ ዝኾነ ኣታዊ ክትረክብ ትኽእል እያ፣ ወይ ከዓ መክሰብ ናታ እንዳዓበየ ክዓቢ ክእል እዩ። ኣብ ዝሓለፈ ርኢና ኢና ብዙሓት ስቶክስ ናይ በዓል ማይክሮሶፍት፣ ናይ በዓል ጉግል፣ ናይ በዓል ኣማዞን ናተን earning per share ወይ ከዓ ናይ ብርኪ ዘምፅኦ ገንዘብ ብጣዕሚ ብዙሕ ስለ ዝነበረ ደሓን ዝኾነ ውፅኢት ከዓ ከምፅኣ ክኢለን ማለት እዩ። ስለዚ earning per share ኣብዚ ተጠዊዕና ክመፃልና እዩ። ኣብዚ የምፀኒ ምልክት ኣውፂኡ። ምልክት ምስ ገበርካሉ ዝተምፃልካ ነይራ እቲ ትርጉም ንዓኹም ከሪአኩም ኢለ። Interesting financials. ኦኬ፣ ኣብዚ ዘምፅእ ዘሎ። ኦኬ፣ PE ratio ኸ? PE ratio ነቲ ናይ ፕሮፊት ኢልና ፀንሓ EPS። PE ከዓ price to earning ማለት ናይዚኣ ዋጋ 183 ኣሎ፣ እቲ ፕራይስ ማለት እዩ። P ዝብል ዘሎ ፕራይስ ማለት እዩ። ንሓንቲ ብርኪ ወይ ከዓ ንሓንቲ ትካል ክንደይ ትሸጥ ከም ዘላ ዘርእየና እዩ። ስለዚ 183 ይሸጥ ኣሎ። EPS ከ እቲ earning per share ብኸመይ ከም ዝመፅእ ርኢና ፀኒሕና። መክሰብ ናይ ሓንቲ ትካል ንሓንቲ ብርኪ ክንደይ ተእቱ ከም ዘላ። ስለዚ እዚ PE ratio ንብሎ ዘለና ከዓ 28 ንኸውን ኣሎ። ብኸመይ መፂኡ እዚ? P ፕራይስ ናይዚኣ ማለት 183 ዝተመቕሎ earning ወይ ከዓ እዚ EPS ማለት እዩ ከዓ። ስለዚ 183 ዝተመቕሎ ሽዱሽተ 28 ክመፅእ ኣለዎ። It's very simple ማለት እዩ። ስለዚ EPS እንተተረዲእና PE ratio ንክርድኣና ብጣዕሚ ቀሊል እዩ። ሒዝኩም ኣለኹም ምሳይ ኣለኹም ክሳብ ሕጂ ኣብ ክልቲአን ማለት እዩ። እወ ብርሂና። ብርትዕ ብለና ኣሎ ወላ እንታይ ከመይ? ብዙሕ ቁፅርታት ዘለዎ ኣካዳሚ ከም ስለ ዘለኹን ኣነ ከዓ። ኣነ ሰብ ማትስ ደሓን እየ። ንፉዕ ኢኻ ማለት ድዩ ደሓን እየ ወላ ሕማቕ እየ? ያ፣ ማትስ ደሓን እየ። ብጣዕሚ ዝፈትዎ ሳብጀክት እዩ። ደሓን ኢኻ። ኦኬ። እወ፣ ፅቡቅ፣ ፅቡቅ። ኣነ ከማን ማትስ ብጣዕሚ እየ ንፉዕ ነይረ ኣክቹሊ። ሕጂ እዚ ግን እቲ ኮንሰፕት ብፍላይ ማትስ ጥራይ ዘይኮነ እቲ ኮንሰፕት ካብ ምንታይ ይመፅእ ከም ዘሎ። መርሃዊ ተረዲእካ ዶ ኾን ምሳይ ዘለኻ? ያ፣ ርዳእ ኣሎ። Earning per share ተረዲኣትና ኣላ። PE ratio እንታይ ኢለኩም ሕጂ? ልዕሊ 25 እንተኮይኑ ዝበዝሐ ትካላት ክብርቲ እያ። ንኣብነት 28 ኮይና ኣላ እዚኣ። እዚኣ ሕጂ PE ratio 28 እያ። ክብርቲ ድያ ኣይኮነትን? ክብርቲ እያ። ክብርቲ እያ። ግን በይና ክፈርዳ ኣይክእልን እየ። ምስኣ ትወዳደር መን ኢለኩም? ማይክሮሶፍት ንኣብነት ኣለና ኢለኩም ፀኒሐ። ማይክሮሶፍት ክወዳደር ይኽእል እየ ምስኣ። ኣብ ዝኾነ ከይዳ ክንረኽቦ ንኽእል ኢና፣ ብዝተፈላለየ ክንረኽቦ ንኽእል ኢና። PE ratio፣ ናይ ማይክሮሶፍት PE ratio 35 ትብላ ኣላ። ስለዚ ካብ ማይክሮሶፍት መን ትሓስር? ኣፕል ትሓስር። በዚኣ ናይ PE ratio ጥራይ ክንሪኣ እንተንኾን ነርና ማለት እዩ። ካልእ ኣብ ግምት ከነእትዎ ብዙሕ ነገራት ኣሎ። ኦፍ ኮርስ በዚአን ናይ PE ratio ናይ earning per share ን ግን ካብዚ ክንፈርዶ ንኽእል ኢና። Earning per share ክንደይ ተምፅእ ኣላ? 11። በቲኣ መክሰብ ግን መን በሊፃታ ኣላ? ማይክሮሶፍት በሊፃታ ኣላ ክንብል ንኽእል ኢና ማለት እዩ። እዚ ሕጂ ኣዝዩ ኣገዳሲ እዩ። እዚ PE ratio ዝበዝሐ ግዜ ልዕሊ 100 ገለ ተኮይኑ እሞ ዓበይቲ ትካላት ተኮይነን ብጣዕሚ ክቡራት ስለ ዘለዋ ሰንሲቲቭ እየን ወይ ከዓ ንክትገዝአን ቁሩብ ኣይሕግዛኻን እየን ማለት እዩ። ብፍላይ ኣብ ሓፂር ግዜ ብዙሕ ዝኸደት ትካል እንተሃልያ ናታ PE ratio ከዓ ብጣዕሚ ልዑል እንተኮይኑ ክትወርድ ጥራይ ዘለዋ ማለት እዩ። ኣብ ዝሓለፈ ተስላ ብጣዕሚ ክብርቲ ነይራ። 200 ገለን ክኸውን ከሎ ናታ PE ratio ብጣዕሚ ልዑል ነይሩ። ኣብዚ ግዜ እዚ ግን 46 ወሪዱ። ስለዚ ብጣዕሚ ክቡር ክትብሎ ትኽእል ኢኻ ሕጂ ብጣዕሚ ወሪዱ ስለ ዘሎ ማለት እዩ። ሕጂ PE ratio ብጣዕሚ ላዕሊ ተኮይኑ ኦፍ ኮርስ ከቢራ ኣላን ሓሲራ ኣላን ንመፍለጢ ትጥቀመሉ ኮይኑ ከቢራ ኣላ ክንብል ንኽእል ኢና ብጣዕሚ ልዑል እንተኮይኑ ማለት እዩ። ኦኬ፣ ሕጂ እዚ PE ratio ኣብ ምንታይ ተመርኪስና ኢና? ኣብ ዝሃቡና ፀብፃብ ኣታዊ ኣብቲ ኳርተርሊ ኣብ ሰለስተ ወርሒ ሰለስተ ወርሒ ዝህቡና ፀብፃብ ተመርኪስና ኢና ካልኩሌትድ ኮይና። ነዚ ካልኩሌት ምግባር ኣየድልየናን እዩ። ኤኒወይ እቲ ሓሳባ ጥራይ ክርድኣና ተባሂሉ እየ እምበር ኦረዲ ኣውቶማቲክ ኣሎ። እዚ ኣነ ባዕለይ ካልኩሌት ገይረ የፈልጥኒ። ስለ ዝፈልጦ ኦረዲ እቲ ውፅኢት ሪሰርች ብምግባር ክፈልጦ ክእል እየ ኣብኡ ከሎ ብቐሊሉ ማለት እዩ። ስለዚ ብኸምኡ እየ ብርቱዕ ከይመስለኩም ኢለ ኮንሰፕት ሓሳባት ጥራይ ክህበኩም ደልየ ቅድም ኣነ ባዕለይ። ኦኬ፣ ሶ ፎርዋርድ ከዓ፣ ፎርዋርድ ማለት ንቅድሚት ማለት እዩ። መጀመርያ እቲ ትሬሊንግ ዝበልናዮ ንድሕሪት ዝሓለፈ 12 ኣዋርሕ ኢና ነርና። ፎርዋርድ እንተኢልና ከዓ ንቅድሚት ማለት ዘይፈለጥናዮ ብሕጂ ዘሎ ማለት እዩ። እዚ ሕጂ ስቶክ እንታይ ክኸውን እዩ ዋጋ ብሕጂ ስለ ዘይፈለጥናዮ፣ እዚ ፎርዋርድ PE ከዓ ኣለዉ ኤክስፐርትስ ወይ ክኢላታት ናይ ከምዚ ገምጋም ዝህቡ ማለት እዩ። ኩሎም ኣይኮኑን ኣወንታዊ ዝብሉ፣ ኔጌቲቭ ክህልዉ ይኽእሉ እዮም። ብሓፈሻ ግን ፎርዋርድ ከዓ ነቲ ኤርኒንግ ፐር ሼር ዝበልናዮ 6 ቅርሺ ዝበላታ ዝበልናዮ ኣብዚ ገምጋም ዝሃብዎ ኣለዉ እቶም ኤክስፐርትስ ዝበልናዮ። እቶም ኤክስፐርትስ ሕጂ ኣብዚ ፎርካስት ኢልና ክንከዶ ንኽእል ኢና። ኤኒወይ እዚኣ ፎርካስት ዝብል እንተጠዊቕና ንኽእል ኢና። ኤኒወይ በዓል እዚ ማለት እዩ፣ በዓል ማይክል ዋክሊ ዝበሃሉ ኣብዚ ናይ ሌተስት ናይ ዎል ስትሪት ዘለዉ ስርሖም እዮም፣ ብዙሓት ገንዘብ ዝኽፈሉ እዮም። ንሶም ናቶም ፀብፃብ ይህቡ እዮም። ኣብ ዝመፅእ ዘሎ ዓመት ክንደይ ክትከውን ትኽእል እያ፣ ናታ ኤርኒንግ ፐር ሼር ክንደይ ክኸውን ይኽእል እዩ፣ ገምጋም ሂቡ ብዝተርእይና ማለት እዩ። እዚ ከዓ ኢልኩም ክሳብ 2028 ዝሃብዎ ፀብፃብ ኣለዉ። ኣብዚ ግን ኣርባዕተ ጥራይ ስለ ዝኾኑ በዚ ክትምርኮስ ኣይትኽእልን ኢኻ። ናይ 2027 ዘሎ ፀብፃብ ዝህብዎ ወይ ከዓ ግምት ዝህብዎ ማለት እዩ። ስለዚ ኣብ ምንታይ ኢኻ ትምርኮስ ደኣ? ኣብ ብዙሓት፣ ንኣብነት ኣብዚ 41 እንተሃልዮም ኦፍኮርስ ፅቡቅ እዩ። ናይ 41 ዝተፈላለዩ ሓሳባት ኢኻ ትቕበል ዘለኻ። ኣብ 39 እዚ ግን ውሑድ እዩ፣ ንክትግምግሞ ኣዝዩ ኣሸጋሪ እዩ እዚ ማለት እዩ። ስለዚ ብከምዚ ፎርካስት ዝገበርዎ ወይ ከዓ ፀብፃብ ዝሃቡና ኤርኒንግ ፐር ሼር ናቶም ማለት እዩ። ሽዑ ነዚ ኣብዚ ግዜ ዘላቶ ፕራይስ ምስ መቐልካዮ ወይ ከዓ እዚኣ ዝተመቐሎ ናይቲ ብሕጂ ገምጋም ተዋሂብዎ ዘሎ እንታይ ክመፃና እዩ? ፎርዋርድ PE ክመፃልና ይኽእል እዩ ማለት እዩ። ስለዚ ፎርዋርድ PE ከዓ ንብሕጂ ኣብ ፅቡቅ ደረጃ ኣላ ድያ የላ ንክንፈልጦ ክጠቅመና እዩ። ልክዕ ከምኡ እዩ፣ 24፣ ካብ 20 ክሳብ 25 እዩ እቲ S&P 500። ልዕሊ 25 እንተኮይና ክብርቲ፣ ትሕቲ 20 እንተኮይና ሕስርቲ፣ ትሑት ዋጋ ተሃልይዋ ከዓ ቫልዩ ስቶክ ትበሃል ማለት እዩ። ንኣብነት ኣሊባባ፣ ኣሊባባ ዝበዝሓና ንፈልጣ ኢና ከም ኣማዞን ስራሕ ዘለዎም፣ ግን ናይ ቻይና ኮይና ትካል ማለት እዩ። ናታ ከዓ ፀብፃብ ኣለና። ናታ EPS ፅቡቅ እዩ፣ ናታ PE ሬሾ ትሑት እዩ፣ ፎርዋርድ PE ሬሾ ርእይዎ 7%፣ ዲቪደንድ ፅቡቅ ትኸፍል እያ። ሕጂ ንሳ ንክትገዝኣ ፅቡቅ እያ። ብፍላይ ናይ ኣሜሪካ ተትኸውን ፕሮባብሊ 81 ዘሎ 810 በፅሐት ነይራ ዋጋኣ ክብራ ማለት እዩ። ናይ ቻይና ምስቲ ምዃና ኦፍኮርስ ብዙሕ ፅልዋ ክህልዎ ይኽእል እዩ ብዚ ግዜ እዚ። ብሓፈሻ ግን ሓሳባት ተረዲእኩም ክኸውን ተስፋ ገብር። እቲ ቫልዩ ስቶክ ንብሎ ዋጋ ናታ ዝተሸጠት፣ እዚ በቲ ቤዚክ ንኸዶ ኣለና፣ ካልእ ካልእ መገምገሚ ከም ተወሳኺ ክትጥቀመሉ ትኽእል ማለት እዩ። ሶ ሼርስ ኣውት ተተረዲእና፣ ኤርኒንግ ፐር ሼር ተተረዲእ መፂእ ኢለ ፀኒሑ ዝና። ኦኬ፣ ኣብዚ ንየማን ኣሎ። ኣነ በይነ እያ ፀኒሕና። ኦኬ፣ ፎርዋርድ PE ተረዲእና እንተኮይኑ፣ ፎርዋርድ PE ን PE ሬሾን ሓደ ኮይኑ ፍልልዩ እንታይ እዩ? PE ሬሾ ናይ ዝሓለፈ ክትጥምት ከለና ዝሓለፈ ዓመት ከመይ ውፅኢት ከም ዘምፀአት ንምፍላጥ፣ ፎርዋርድ PE ከዓ ብዝተዋሃበና ገምጋም ንኸተምፅእ እያ ኢልና በቲ ዝገመትናዮ ዝተዋሃበና ቁፅሪ ይኸውን ኣሎ ማለት እዩ፣ ወይ ከዓ ኤርኒንግ ፐር ሼር ዝተዋሃበና ግምት ናይ ኤርኒንግ ፐር ሼር። ኦኬ፣ ዲቪደንድ ዝሓለፈ ክላስና ብዛዕባ ዲቪደንድ እዩ ነይሩ። ከምቲ ገዛ ክራይ፣ ብገዛ ክራይ ኢልካ 5% ድዩ 1000 ድዩ ገለ ወርሓዊ ትኽፈሎ፣ እቲ ዲቪደንድ ክንደይ ከፍሎ ኣፕል? 0.55% ማለት ውሑድ ማለት እዩ። ካብ ሓንቲ ብርክስ ቅርሺ ከፍሎ፣ ሓንቲ ብርኪ ከዓ 183 ማለት እዩ። ሓንቲ ብርኪ ተገዚእካስ ቅርሺ፣ ንዓመት ቅርሺ ክትመፃካ እያ። ብዲቪደንድ እዩ እዚ። ዋጋ ትወስኽ ትኽሰር ብዘየገድስ፣ እያ ቅርሺ ቅርሺ ኣላትካ ካብ ሓንቲ። ኦፍኮርስ እዚ 183,000 ተትውንን ነርካ ከዓ ሜቢ 10 ድዩ 100 ክመፃካ ክእል እቲ ቅርሺ ዘሎ ንዓመት ማለት እዩ። ግን ንዲቪደንድ ኣተኪርካ ከተዋፍር ኣይትኽእልን ኢኻ። ኦፍኮርስ ኣብዚ ብድሕሪ ኤክስ ዲቪደንድ ዋላ ዝሓለፈ ሂበኩም ነይረ፣ ግን እዚኣ ድሕሪ ዕለት 10 ወርሒ 5 እንተዋፊርካ ኣብታ ትቕፅል ዘላ ዲቪደንድ ኣይትወሃብን ኢኻ ማለት እዩ። ስለዚ ኣብታ ትቕፅል ዘላ ዲቪደንድ ክትወሃብ ትደሊኻ ቅድሚ ዕለት 10 ክትዋፍር ኣለካ ንምባል ኢሉ እዩ። እዚ ከዓ ኤክስ ዲቪደንድ ዴት ኢልና ንፅውዖ ዘለና። ስለዚ ቅድሚ ዕለት 10 ይበፅሕና ኣለና፣ ብሕጂ ኢና ክንበፅሕ ዝመፅእ ዘሎ ሰሙን። ቅድሚኡ ተዋፊርኩም ኣብዚ ግዜ እዚ ኣብ 3 ወርሒ እዮም ዝህቡ እዚኦም ዲቪደንድ። ኣብ 3 ወርሒ ሽዑ እታ ቅርሺ ድያ እታ ገለ ክትመፃኩም እያ፣ ከከምቲ ዝገዛእካዮ ብርክታት ብሚእታዊት ይቁፀር ማለት እዩ። ኦኬ፣ ኣይ ሆፕ ንፁራት ይኾና እዚአን ኣሕዋት። ሜይቢ ዘይተረዳእኩም እንተሃልዩ ኣብአን እሞ ናብዚአን ካልኣይቲ ዘለዋ ክንሰግር፣ ካልኣይቲ ፔጅ በዚ ዘለዋ ማለት እዩ። ወድእ ብርሂን፣ ደሓር ኣብቲ ሕቶታት እዩ ዝበርህ እቲ ነገር። ኦኬ፣ ኦኬ፣ ፅቡቅ። እሺ፣ ኦኬ፣ ቮሊዩም ኣለና። ቮሊዩም ትሬደርስ እዮም ዝጥቀሙሉ፣ ትሬድ ዝገብሩ። ትሬድ ዝገብሩ ማለት ከዓ ኣብ ሓፂር ግዜ ሎሚ ግዜኦም ፅባሕ ዝሸጡ፣ ፅባሕ ግዜኦም ድሕሪ ወርሒ ዝሸጡ። ንሕና እዚ ዝጠቕመና ንመዓስ እዩ? ንሎንግ ተርም ክነዋፍር ከለና፣ ንሎንግ ተርም እዩ እምበር ንፅባሕ እንታይ ክኸውን እዩ ስቶክ በዚታት ክንፈልጦ ይንኽእል ኢና። እዚ ኩሉ ንሎንግ ተርም ዘተኮረ እዩ። ኦፍ ኮርስ ማርኬት ካብ ኣለዎ ትሬዲንግ ብሓፈሻ ግን ሜይንሊ እቲ ፋንዳሜንታል ንግዜ ኣንወሕ ዝበለ። ቮሊዩም ዝበዝሐ ሰብ ዝጥቀመሉ ንግዜ እዩ። ቮሊዩም ማለት ማዕረ ክንደይ ብርክታት ተገዚኡ። ዓርቢ፣ ናይ ዓርቢ እዩ ዘሎ ሕጂ ሰንበት ስለ ዝኾንና ማለት እዩ። ሶሪ፣ ቀዳም ኢና ዘለና። ናይ ዓርቢ ናይ ትማሊ ዝነበረ ዕዳጋ 157,741,757። እዚ ቁፅሪ ዘሎ ብርክታት ተገዚኡን ተሸይጡን ማለት እዩ። ስለዚ ቮሊዩም ማለት ክንደይ ብርክታት ተገዚኡን ተሸይጡን ዝሕብር እዩ። ኣብታ ሽዑ መዓልትስ ክንደይ ብርክታት ተገዚኡን ተሸይጡን ኣሎ ሕሰብዎ። 1.5፣ 157 ሚልዮን ማለት እዩ። ብጣዕሚ ብዙሕ እዩ፣ ውሑድ ኣይኮነን። ኤክስኪውዝ ሚ፣ ውሑድ ኣይኮነን። 157። ስለዚ ንሕና ጥራይ ዘይኮና ንዋፍር ዘለና፣ እንታይ ዳ መዓት ሰብ ይገዝእን ይሸይጥን ከም ዘሎ እዩ ዘርእየና ዘሎ። እዚ ነቲ ዓለም ሙሉእ እዩ። 157,741 ብገንዘብ ክትሪኦ ከለኻስ ክንደይ ዝኸውን ዘሎ? ዝረብሖ ንሓንቲ ብርኪ 183 እያ ዘላ ንበላ፣ ኣቨሬጅ ዝባ ማለት እዩ። እዚ ኣብዚ ብርኪ ኣለና፣ ከባቢ 28.8 ቢልዮን ዝኣክል ገንዘብ ትሬድ ተገይሩ ማለት እዩ። ኣብዚኣ ይሰሎ ብጣዕሚ ብዙሕ እዩ። ኦኬ፣ ስለዚ ቮሊዩም ማለት ብሕፅር ዝበለ ክንደይ ከም ዝሸጡ። ሕጂ ንምንታይ ይጠቕመና? ኦፍ ኮርስ ብዙሕ እንተኮይኑ ፅቡቕ። ኣቨሬጅ ኣይትሕብረናን ዘላ ኣብዚ፣ ኣክቹዋሊ ኣቨሬጅ ኣይትሕብረናን እምበር፣ ኣቨሬጅ ምፍላጥ ፅቡቕ እዩ። ምክንያቱ ኣብቲ ሽዑ መዓልቲ ብዙሕ ትግዛእን ትሸይጥን ከም ዘላ ክትፈልጥ ትኽእል ኢኻ። ኣብዚ ሕጂ ናይ ያሆ ፋይናንስ እንተኸይድኩም ቮሊዩም ይሳላትኩም እታ ቮሊዩም፣ ኣቨሬጅ ግን ንመዓልቲ 61 እዩ ክበፅሕ ዝግብኦ። ሰብ ብጣዕሚ በርቲዑ ማለት እዩ። ንምንታይ እዩ? ኤርኒንግ ነይሩ እቲ ሽዑ ግዜ፣ ኤርኒንግ ወይ ከዓ እቲ ፀብፃብ ዝህብሉ ስለ ዝነበረ ብዙሕ ሰብ ገዝእን ይሸይጥን ነይሩ ማለት እዩ። ትሬድ ዝገብሩ ብፍላይ ሽዑ ብጣዕሚ እዮም ትሬድ ዝገብሩ። ዋጋ ከዓ ብከምኡ እያ ብዙሕ ወሲኻ ከም ዝረኣናዮ 6 ፐርሰንት ወሲኻ ዘላ። እዚ ዘይኮነ ማለት ዝበዝሑ ተዝሸጡ ነይሮም ንኣብነት ዋጋ ምጎደለት። ብሓፈሻ ግን መዓት ከም ዝገብሩ ኣብ ዘለኩም ብዙሕ ሰብ ማለት እዩ። ክንደይ ዘሎ ልዕሊ ዳብል ማለት እዩ። ልዕሊ ዳብል ናይቲ ኖርማል መዓልቲ ዝገብርዎ ተገዚኡን ተሸይጡን። ስለዚ ቮሊዩም ማለት ክንደይ ብርክታት ተገዚኡን ተሸይጡን ዝሕብር እዩ። ራይት፣ ኦፐን። ኦፐን ማለት ማርኬት ክኽፈት ከሎ ንግሆ፣ ንኣብነት ብኢንግላንድ 2:30ን ዩሮፕ 3:30ን እያ ትኽፈት እዚ ኣፕል። ኣሜሪካ ዘለኹም ከ ሰዓት ክንደይ፣ 8:30 ዲ ገለ 9:30 ናይ ንግሆ ማለት እዩ። ሕጂ ኣብቲ ሽዑ ግዜ ክትክፈት ከላ 186 ዋጋኣ ነይራ፣ ክትዕፆ ከላ ከዓ 173። እዚ ፕሪቪየስ ክሎዝ፣ ሶሪ፣ ቅድሚኣ ዝነበረት ምሸት ማለት እዩ። ሓሙስ፣ ፕሪቪየስ ማለት ናይ ዝሓለፈ ማለት እዩ። ቅድሚኣ ዝነበረት መዓስ ተዓፅያ? 173። ኣብቲ ሽዑ መዓልቲ ኦፍ ኮርስ ክንደይ ከተዓፅያ ሽዑ መዓልቲ? 183። ኦኬ፣ እዚ 173 ናይ ሓንቲ መዓልቲ ቀዲሙ ዝተዓፀወሉ እዩ። ሽዑ ከ ክንደይ ተኸፊቱ? 186 65። ኣብቲ ሽዑ ግዜ ዴይ ሬንጅ ንብሎ ዘለና፣ ኣብቲ ሽዑ ግዜ ካብ ክንደይ ክሳብ ክንደይ እያ ትመላለስ ነይራ? ካብ 182 ክሳብ 187 ላዕልን ታሕትን ዝኸደትሉ ክብሪ ናይታ ትካል ማለት እዩ። ዴይስ ሬንጅ ናይቲ ሽዑ መዓልቲ ዝነበረ ፍልልይ ካብ 182 ክሳብ 187 ይብለና ኣሎ ኣብዚ። ኦኬ፣ 52 ዊክ ሬንጅ። እዚ ከዓ 52 ዊክ ማለት 52 ሰሙናት፣ ሓደ ዓመት ማለት እዩ። ኣብ ሓደ ዓመት ከ ዝተሓተ 164 ዝለዓለ ከዓ 200 በፂሓ። እዚ ሕጂ ውሕድ እዩ። ኣብ በዓል ተስላ እንተርኢናዮ ግን ብጣዕሚ እዩ ላዕልን ታሕትን ዝኸይድ። ርእይዎ፣ 138 ዝተሓተት ዝሓለፈ ሰሙናት ዝነበረቶ፣ ዝለዓለ ከዓ 300 ነይራ 2023 ናይ መወዳእታ ኣካባቢ ማለት እዩ። ናይ ክንደይ ፍልልይ እዩ ኢማጂን ኣብዚ ዘሎ፣ ካብ 138 ክሳብ ዕፅፊ ማለት እዩ፣ ልዕሊ ዕፅፊ፣ ልዕሊ 50 ሚእታዊት። ሕጂ እቲ ትካል ላዕሊ ትኸይድ ድያ ቀልጢፋ ድያ ላዕሊ ትኸይድ፣ ካብዚታት ግምት ክትገብር ትኽእል ኢኻ ማለት እዩ። ኦኬ፣ ናብ ኣፕል ተመሊሰ ኣለኹ። ስለዚ 52 ዊክ ሬንጅ ኣብቲ ዓመት ካብ ክንደይ ክሳብ ክንደይ ኮለል ከም ዝበለት ብሓፈሻ፣ እታ ዝተሓተት ክንደይ ዝተሓተት ከም ዝበፂሓ ብዘየገድስ፣ ዕለት 6 ድያ ዕለት 20 ድያ ብዘየገድስ፣ ኣብቲ ዓመት ሙሉእ ማለት እዩ። ዝለዓለት ከዓ ከምዚኣ። ኦኬ፣ በታ ከዓ ኣገዳሲ እዩ። ንምንታይ እዩ? ሪስክ ትወስድ ኣለኻ ዲኻ ኣይትወስድን መፍለጢ ትጥቀመሉ ቃል እዩ በታ ማለት እዩ። ሕጂ ሪስክ ትወስድ ዲኻ ኣይትወስድን ክብል ከለኹ እንታይ ማለት እዩ? S&P 500 ኣለና። S&P 500 በታ ሓደ እዩ። ሓደ በታ ናቱ ማለት ናቱ ሪስክ ማለት ዳርጋ ሪስክ ናቱስ ብጣዕሚ ትሑት ማለት እዩ። ናይ ኣፕል ግን ብ28 ሚእታዊት ይወሲኹ ካብ ናቱ። ስለዚ S&P 10 ሚእታዊት እንተወሲኹ ኣፕል ከዓ ብ28 ሚእታዊት ካብቲ ዘለዎ ክዓቢ ትፅቢት ትግበረሉ ማለት ከባቢ 14 15 ሚእታዊት ክውስኽ ተኽእሎታት ኣሎ። ኣፕል ከዓ ብሚእታዊት ክትሪኦ ከለካ መክሰብ ማለት እዩ። ስለዚ በታ ማለት ከዓ S&P ተወሪዱ ከዓ እቲ ከዓ ብዕፅፊ ክወርድ ማለት። ስለዚ ማዕረ ከመይ ላዕልን ታሕትን ክብል ከም ዝኽእል ትወስዶ ዘለካ ሪስክ ዘርእየካ እዩ እዚ ከዓ ማለት እዩ። ስለዚ እዚ 1.28 ሪስክ ይኮነን፣ ብጣዕሚ ትሑት እዩ። ናይ በዓል ማራቶን ትብል ትካል ናይ ማይኒንግ ዝሰርሑ ሕጂ ብጣዕሚ ሪስክ እዩ። በታ ርእይዎ 5.53 ኤክስትሪምሊ ሪስክ ስለ ዝኾነ ዋግኡ ከዓ ርእይዎ ሰማይ ይስቀል ካብ 7 ክሳብ 34 ርእይዎ ላዕሊ ከይድ ይኽእል ቀልጢፉ ታሕቲ ከይድ ይኽእል። ስለዚ በታ ኣዝዩ ኣገዳሲ እዩ። በታ 5 ማለት ብጣዕሚ ልዑል እዩ። በዓል ቢትኮይን ንባዕሉ ከምኡ እዩ ዝኸውን ዘሎ። በታ ናይ ተስላ እንተርኢናዮም 2.44 ስቲል ዳርጋ ብዕፅፊ ናይ S&P 500 ማለት እዩ። ብኸምኡ ኢኻ 20 ሚእታዊ 30 ሚእታዊ ኣብ ሓፂር ግዜ ላዕልን ታሕትን ክኸይድ ዝኽእል፣ ግን ካብ በዓል ማራቶን ከዓ ዝሓሸ ሪስክ ኣለዎ ክትብል ትኽእል ኢኻ። ስለዚ በታ መገምገሚ ክትጥቀመሉ ትኽእል ኢኻ። ኦኬ፣ ናብ ኣፕል ክመልሰኩም እዩ። ሶ በታ ንፁር ተኮይኑ እዚ ኣናሊሲስ እቶም ዎል ስትሪት ሪኦም ብሓፈሻ እቶም ክኢላታት ዝበሃሉ ግዛእ ድዮም ዝብሉ ዘለዉ ሽጥ እዮም ዝብሉ ዘለዉ መፍለጢ ትጥቀመሉ ቃል እዩ ማለት እሶም ባይ ይብሉ ኣለዉ። ኣብዚ ግዜ እዚ ፅቡቅ እዩ። ለሲ ካብ ኣለዎ ማራ ዝበዝሐ ባይ እዮም ዝብሉ። ኤኒወይ ሰል ዝብል ብዙሕ ኣይርእን እየ። ነዚኦም ተመርኪዝኩም ኦፍኮርስ ኣይትገብረኒ ኢኻ፣ ብዙሕ ከማን የስተውዕለሉኒ ኣነ ነዚ ኣናሊስትስ እንታይ ይብሉ ኣለዉ ኣብዚ ናይ ማስ ኣገዳሲ ይኮነን፣ ብጣዕሚ ዝተፈላለዩ ሓሳባት ክህልዎም ስለ ዝኽእል ማለት እየ። ሶ እቶም ኣናሊሲስ እንታይ ብሎ ኣለዉ ኸ? ፕራይስ ታርጌት ናቶም ታርጌት 181 ክትበፂሕ ኣብ መወዳእታ ናይዚ ዓመት እዮም ዝብሉ ዘለዉ። ግን ከም ዝበልኮ ይወርዱ ይድይቡ እዮም እቶም ኣናሊሲስ ንባዕሎም። ፕሮጀክሽን ንኣብነት ገሊኦም 350 ክትበፂሓ ዝብሉ ዝነበሩ ናብ 190 ዝወረዱ ኣለዉ። ንሶም ሕጂ ናቶም መፅናዕቲ ብምውሳድ ማርኬት እንታይ ይገብር ኣሎ ኣብ ግምት ብምእታው ማለት እዩ። ሓፈሻዊ ግን ከምኡ ማለት እዩ፣ ኮንፊዝ ከይገብረኩም። ስለዚ ፕራይስ ታርጌት ናቶም ዕላማ 181 ኣብታ ዘላታ እያ ክትከውን ኢሎም ግምት ገይሮም ኣለዉ ኣብ መወዳእታ ናይዚ ዓመት እዚ። ኤርኒንግ ዴት ከዓ 24 23 ኣፕሪል ብላ ኣሎ፣ እቲ ኤርኒንግ ዝሃብሉ ግዜ ማለት እዩ። ውፅኢት ኣብ 3 ወርሒ 3 ወርሒ ዝበልናዮ። ኦኬ፣ ካብኡ ብምቕፃል ናይ ተስላ ድማ ዘለና ይቕሬታ ናይ ኣፕል ከርእየኩም ዝግባኣኒ። ባይ ይብሉ ኣለዉ። ታርጌት ናቶም 204 ይብሉ ኣለዉ። ኣብዚ ናይ ተስላ ከርእየኩም ፀኒሑ ጌጋ ናይ ኣፕል ክንሪኣ ሎማዓንቲ ኣፕል ኢና ንገብር ዘለና። ስለዚ 204 ኢሎም ታርጌት ገይሮም ኣለዉ ኣብ መወዳእታ ናይዚ ዓመት እዚ። ብሕጂ 11 ሚእታዊት ክትውስኽ እያ ዝብል ግምት ገይሮም ኣለዉ። 11 ማለት ከዓ ይስሎ ብጣዕሚ ብዙሕ ውሑድ ኣይኮነን። ኤርኒንግ ዴት ናቶም ዕለት 2 ሜይ ነይርዎም። ኤርኒንግ ሓሙስ ናይ ምሸት ነይርዎም ኤርኒንግ። ብኸምኡ እያ ከዓ ብዙሕ ትግዝእን ትሽየጥን ነይራ ዝበልና ኣብዚ እቲ ቮሊዩም ናታ ማለት እዩ። ፐርፌክት። ሶ እንታይ ዓይነት ትካል ከም ዝኾነት ኣብዚ ኣለኩም። ኣፕል እንታይ ትገብር? ኩልኩም ኣይወቲ ኢንግሊሽ ስለ ዘይንፈልጥ ከፀግመና ክእል እዩ። ብሓፈሻ ግን ትራንስሌት ክንገብሮ ንኽእል ኢና። ኣፕል ዲዛይንስ፣ ማኑፋክቸርስ ኤንድ ማርኬትስ ገለገለ ብለና ኣሎ። ኣብዚ ኦፍኮርስ ከተንብቦ ትኽእሉ ኢኹም። ኣብ ምንታይ ሴክተር ኣላ? ኣብ ናይ ቴክኖሎጂ ወይ ከዓ ኮንሱመር። IPO ዝኣተወትሉ፣ IPO እንታይ ማለት ኢልናዮ? ኢኒሻል ፓብሊክ ኦፈሪንግ ኮይኑ መጀመርያ ኣብ ፓብሊክ ክትግዝእን ክትሸይጥን ዝኸኣለትሉ ግዜ ማለት እዩ። ዕለት 92980 እዩ። 161 ኢምፕሎይስ ወይ ሰራሕተኛ ከም ዘለዋ፣ ኣብቲ ናስዳክ ዝበሃል ስቶክ ኤክስቼንጅ ተማሂርና ኢና። ስቶክ ኤክስቼንጅ እንታይ ከም ዝኾነ ኣብኡ ከዓ ሊስትድ ኮይና ኣብ ኒውዮርክ ክኸውን ትኽእል እያ። ናይ ኢንግላንድ በዓል ቴስኮ ዝበሃል ኣለዋ ኣብ ሎንደን ስቶክ ኤክስቼንጅ ሊስትድ ይኾና ማለት እዩ። ጠቕላላ ግን 161 ብዙሓት ዝኾኑ ሽሕ ዝኾኑ ሰራሕተኛታት ወይ ከዓ ኤምፕሎይስ ኣለውዋ። ቲከር ሲምቦል ኢልና ኢና። እቲ AAPL ሰርች ክንገብር ከለና በዚ ቲከር ሲምቦል ክንከዶ ንኽእል ወይ ከዓ ስማ ብምፅሓፍ ክንከዶ ንኽእል ኢና ማለት እዩ። ሶ እቲ ኤርኒንግ መክሰባ ንህለኩም እቲ ኣታዊ ኣብዚ፣ እቲ ኤርኒንግ ኣብዚ ከዓ ክትሪእዎ ትኽእሉ ኢኹም። ኦፍኮርስ ብግራፍ ምስ ትደሊ እቲ ፋይናንሻል ስቴትመንት ኢልኩም ወላ ክትከዱ ትኽእሉ ኢኹም። ከም ዝበልኩም ግን ሞር ኣብ ናይ ኣካውንቲንግ ዝነጥፍ ሰብ እዩ ሞር ክርድኦ ዝኽእል እምበር ኣሸገር ከብለኩም ይኽእል እዩ። እቲ ፕራይስ ታርጌት ወይ ዕላማ ዝበልኩኹም 204፣ ስለዚ 11 ሚእታዊት ክትውስኽ ትፅቢት ትገብርዎ። ኣነ ንባዕለይ ክትውስኽ ትፅቢት ትገብርላ እየ፣ ብፍላይ ኣፕል ማለት እዩ። ሓንቲ ካብተን ዝፈትወን ትካላት እያ። ኦፍኮርስ ሎንግ ተርም ኣዋፊርላ ዝነበርኩ ክሳብ ዝቐረባ እዋን። ስለዚ እያ ናቶም ታርጌት ወላ ክትውስኽ እያ ዝብል ግምት ገይሮም ኣሎ ማለት እዩ። ስለዚ ናቶም ዕላማ እንታይ እዩ? ሽጥ ድዩ ግዛእ ድዩ? ስትሮንግ ባይ ተኮይኑ በቃ ግዛእ ኣግረሲቭ ማለት እዩ። ባይ ከዓ ኖርማል ማሲ ክትውስኽ እያ፣ ብዙሕ ኣይኮነን ክትውስኽ እያ ዝዓይነቱ። እዚኣ ሓዞ ሆልድ ግበሮ፣ ኣይትሽጦ ኣይትግዛእ ዝዓይነቱ ማለት እዩ። ሽጦ ዝብሎ ከዓ ሓደ ኣሎ። እቲ ቁፅሪ ናይ ሆልድ ዝብሎ 10፣ ባይ ዝብሎ 11፣ ኣግረሲቭ ወይ ከዓ ብዙሕ ግዛእ ዝብሎ ከዓ 10 ኣለዎ ብተወሳኺ። ከም ዝበልኩኹም ግን እዚ ናቶም ኣናሊሲስ ዝገብርዎ እዩ እምበር ናይ ግድን ካብኦም 100 ካብ 100 ንኸይድ ማለት ኣይኮነን ማለት እዩ። ስለዚ እዚ ገለ ካብቲ ክንፈልጦ ዘለና ኦቨርቪው ናቱ እዩ። ወላ ኣብዚ ያሁ ፋይናንስ እንተኸይድኩም ልክዕ ከምኡ ክትረኽቡ ኢኹም ማለት እዩ። ያሁ ፋይናንስ እየ ዝጥቀም ነይረ ክሳብ ዝቐረባ እዋን። I thought it was clear፣ ክሊን ኮይና ተሰሚዓትኒ እዚኣ ማለት እዩ። ሎማዓን ዘርኣኹም ግን እዚ ኣፕሊኬሽን ኣብ ሞባይል ተደሊኹም ነዚ ከተውርድዎ ትኽእሉ ኢኹም። ሞባይል ኣለና ኣነ ሕጂ። ነዚ ብምውራድ እዚ ሕጂ ሎማዓንቲ ኩሉ ክብለኩም ዝፀናሕኩ ኣለዎ ኣብዚ ማለት እዩ። ዲቪደንድ ሬት፣ 52 ዊክስ ሬንጅ፣ ቮሊዩም ዝብሉ ቃላት ኩሎም ክትረኽብዎም ትኽእሉ ኢኹም። ራይት፣ እዚ እቲ ቤዚክ መሰረታዊ ኩልና ክንፈልጦ ዘለና እዩ። ኦኬ፣ እዚ ማለት እቲ ቤዚክ፣ እዚ ውልቃዊ ስቶክ ቤዚክ ማለት ውሽጢ ፋንዳሜንታል ኣይኣተና ኣለና። ሶ ኣብዚ ግዜ እዚ ቻርት ኣለና፣ እዚ ብዛዕባ እታ ትካል ማለት። እዚ ቻርት ኣብ ዝኾነ ክንረኽቦ ንኽእል ኢና። ንኣብነት ኣብ ጉግል ኢለኩም ፀኒሐ፣ ኣብዚ ኣፕል ኢልኩም ዝከድኩም ቻርት ኣለኩም ኣብዚ። 5 መዓልቲ ክንደይ ከም ዝወሰኸት፣ ሓደ ወርሒ ክንደይ ከም ዝወሰኸት ኣብ ጉግል እያ ዝበዝሐ ግዜ። ንሓፂር ግዜ ተኮይኑ ኣብ ጉግል ሰርች ገብሮ፣ እንተዘይኮይኑ ኣብዚ ከዓ ክትረኽቦ ትኽእሉ ኢኹም። እዚ ዋን ደይ ዝብል ናይ ዓርቢ ዝነበረቶ ዋጋ ማለት እዩ። ኣብዚ ነይራ፣ ወሪዳ፣ ደይባ፣ ወሪዳ፣ የርእየና ኣሎ እቲ ቻርት ከመይ ኢላ ከም ዝፈፀመቶ ትሽዑ መዓልቲ ማለት እዩ። ጠቕላላ 6% ከም ዝወሰኸት ናይ ሓደ ደይ፣ ሓደ መዓልቲ። 5 ደይ፣ እዚ 5D ከዓ ደይ ማለት እዩ፣ D ማለት ደይ ማለት እዩ። ስለዚ ናይ 5 መዓልቲ ከምዚ ኢላ ላዕልን ታሕትን ከይዳ ጠቕላላ 6% ከም ዝወሰኸት ኣብ 5 መዓልቲ። 1M እንተኮይኑ ሓደ ወርሒ ኮይኑ ጠቕላላ 6፣ 7፣ ከባቢ 8% ወሲኻ ከም ዘላ የርእየና ኣሎ። ዝተሓተት ኣብዚ 165 ዝበፅሓትሉ ነይራ ዕለት 19 ኣፕሪል። YTD እንተኮይኑ ኣብ ኩሉ እዩ፣ ዋላ ኣብ ጉግል ኪዱ ንሱ እዩ፣ YTD ክትረኽቦ ኢኹም፣ ልክዕ ከምኡ ግዜ ማለት እዩ። YTD እንተኮይኑ ከዓ ይር ቱ ዴት ኮይኑ ካብ ዕለት 1 ወርሒ 1 ናይዛ ዘለናዮ ዓመተ ምህረት ማለት እዩ። ናይዛ ዘለናዮ 2023 እንተንህሉ ብዘየገድስ ብሓፈሻ ኣብታ ዘለናዮ ዓመተ ምህረት ካብ ዕለት 1 ወርሒ 1 ጀሚሩ 2% ቀኒሳ ከም ዘላ፣ ዝተሓተ ኣብዚ 165 ኦፍ ኮርስ ነይረን ማለት እዩ። 1 ይር ኣብ ሓደ ዓመት ክንደይ ከም ዝገበረት፣ 11% ከም ዝወሰኸት፣ ኣብ 5 ዓመት 261 ከም ዝወሰኸት፣ እዚ ከዓ ካብቲ ጅምር ማለት እዩ። ካብ 180 IPO ኣትያ ኢልናዮ፣ ካብ ሽዑ ጀሚራ 142,830% ወሲኻ ኣላ። ማጂክ እዚ ብጣዕሚ ብዙሕ ወሲኻ ማለት እዩ። 142,830% ወሲኻ። ንሓንቲ ብርክስ ኣድኖ ክንደይ ትሸጥ ነይራ? ኣብዚ ርእዮ 0.08 ሳንቲም ድያ ገለ ትሸጥ ነይራ። ኣብዚ 10 ሳንቲም ከማን ዘይበፅሐ ኣብዚ ግዜ እቲ 183። ኣብቲ ሽዑ ግዜ ኦፍ ኮርስ ዘይገዛእና ኣይኮነን ክንብል፣ ብሓፈሻ ግን ኣብ 2010 ካብኡ ንደሓር ኢና ዝበዝሐና ብፍላይ ኣብዚ ናይ ዕድላት ናይ ኢንቨስቲንግ ክንረክብ ተኽእሎታት ዝነበረና። ኣብቲ ሽዑ ግዜ 10 ቅርሺ ትሸጥ ነይራ፣ ሕጂ ከዓ 183 ትሸጥ ኣላ። ብሕፅር ዝበለ ናይ 5 ዓመት ተሪእና ኢኻ ኦፍ ኮርስ 47፣ 43 ገለ ትሸጥ ዝነበረት ኣብዚ ግዜ እዚ 183 ትሸጥ ኣላ። ስለዚ እንታይ ዘርእየካ፣ ዓበይቲ ትካላት ስለ ዝኾና እዚአን ናብ ዝኸዶ የብለንን፣ ውዒለ ሓዲረን ዋጋአን ክውስኽ፣ ግን ሾርት ተርም ወይ ከዓ ንሓፂር ግዜ ክትፅበ ክትክእል ኣለካ። ኣብ 5 6 ወርሒ ተሪኢኻ ኔጌቲቭ እዩ ዘሎ፣ ኣወንታዊ ይረኣኻሉን። ምስ ትፅበ ግን ዝበዝሕ ግዜ ማለት ኩሉ ግዜ ኣይኮነን፣ ብፍላይ ዳይቨርሲፋይ ተጌርካ ፅቡቅ ውፅኢት ከተምፅኣልካ ከም ትኽእል እዩ ዘርእየና ዘሎ ማለት እዩ። ስለዚ እዚአን ገለ ካብቲአን ቤዚክ መሰረታዊ ክንፈልጠን ዘለና። I think ብዙሕ ሕቶታት ከ ይህልወኩም ይኸውን እዩ። ድሓን ተኺልና ናብቲ ውሽጣዊ ፋንዳሜንታል ቀሲልና ክሳብ ንኣቱ፣ I hope እዚአን ንፁራት ኮይነን በብሓደ ቁሩብ ሒዝኩመን ክትፀንሑ ማለት እዩ። እዚአን ኩለን እዚአን ሎማዓንቲ ዝተምሃርናየን፣ እቲ ረቨኒው እንታይ እዩ፣ ማርኬት ኦፍ ኮርስ ኣሎ፣ ስታቲስቲክስ ኣሎ፣ ብዙ መዓት እዩ ዘሎ፣ ኩሉ ክንመሃሮ ንኽእል ኢና ንግዜኡ ማለት እዩ። ብጣዕሚ እዩ ብዙሕ፣ ኩሉ ክትሕዝዎ ይትኽእሉን ኢኹም። እቲ ኣገዳሲ ኣገዳሲ ዝበልክዎ ጥራይ ክህበኩም። ሓንቲ ትካል ግሮስ ማርጂን ናታ ክንደይ እዩ፣ እቲ ኤርኒንግ ማዕረ ከመይ ጥቕምታት ከም ዘለዎ ገለ ክህበኩም እዩ። ብሓፈሻ ግን በብሓደ በብቁሩብ ንእሽተይ እንዳተምሃርና ተኸይድና ድሓን ዝኾነ ውፅኢት ከነምፅእ ተኽእሎታት ኣሎ ማለት እዩ። እምበርከስ ርእይዎ ባላንስ ሺት ጥራይ ዝበሃል ኣሎ። እዚ ኩሉ ከተፅንዖ ይትኽእልን ኢኻ፣ ክትሕዝዎ ይትኽእሉን ኢኹም። እዚ ካሽ ፍሎው ኣሎ፣ እዚ ሬሾስ ሎማዓንቲ ዝተምሃርናዮ ገለ ክፋል ናቱ ማለት እዩ። PE ሬሾ፣ PS ተማሂርና ኢና። ኦኬ፣ ፕራይስ ቱ ቡክ ኣሎ። እዚ ኩሉ ኣሎ። ኩሉ ኣይሂበኩም እየ ከም ዝበልኩኹም፣ ኩሉ ዋላ ኣነ ይጥቀመሉ ማለት ኣይኮነን፣ because it's unnecessary። እቲ ኣገዳሲ ኣገዳሲ ዝኾነ ግን በብቁሩብ እንዳተምሃርናዮ ክንከይድ ንኽእል ኢና። ሶ እዚ ንጀመርቲ እዩ። I hope ንእሽተይ ፍልጠት ሒዝኩም ክትኮኑ ተስፋ ገብር። ብዙሓት ከዓ ኣይተሳተፉን ስለ ዘለዉ ድሓን ይኣኽለና እዩ ንሕጂ። ሕቶታት ይህልወኩም እዩ፣ ሞር ፕራክቲካል ዝኸውን ከዓ። ሰላም ጆሴ። ሰላም ሰናይ ብርሄን፣ ርሑስ ኣውደ ዓመት። ኣሜን ኣሜን ኣሕቢሮ። ናተይ ሕቶ፣ እዚ ቪድዮ ብጣዕሚ ተደንጉየኒ ኣለኻ ንዓይ ክተውርደን ከለኻ። ኦኬ ኦኬ። ቀልጢፍካ እንተተብለና ሰው ምሉእ ክንሪኦ ንኽእል። ካልኣይቲ ተወሳኺ በዚ ትምህረና ዘለኻ ፈተናታት ኣለዎ ድዩ ወላ ከመይ? ፈተናታት ደኣ እንታይ ክገብረልና? ፈተና ንባዕልና ምምርምር እንዲ። ላላ፣ ኣብነት እየ ዝሓተካ ዘለኹ። ስለምንታይ እቲ ሰብ ክሰምዖ ይግደድ የለን። ስለምንታይ ዝሓቱኻ ዘለዉ ተመሳሳሊ ኣብ ቀዳማይ ካልኣይ ቪድዮ ዝሰራሕካዮ ብምሉኡ ስለዘይርእይዎ፣ ተመሊሶም ይርእይዎ ስለዘየለዉ። እወ፣ ሓቅኻ። ገሊኡ ሕቶታት ኣነ ሕጂ ይርእየ እቲ ቪድዮ ኣብ ሰሙን እንተወሓደ ካብታ ቀዳመይቲ ጀሚረ ይምለሰ እየ። እያ፣ እያ፣ ሓቅኻ። እቲ ኣብ ራብዓይ ዝሓቱኻ ኣብ ካልኣይ መሊስካዮ ዘለኻ ሕቶታት እዩ። ሕጂ ፈተና ዘየለ እንተኮይኑ ሰብ ኣብዛ ክላስ ዘለና ሕጂ ሜይቢ ፅባሕ ድሕሪ ፅባሕ ክንደየናይ ከይደግሞ። ኣነስ ዳርጋ ሰለስተ ግዜ ገለ ብሰሙን እየ ዝደግማ ንሓንቲ ክላስ። ስለምንታይ ኣብኡ ዘሎ ቃላት ቀሊል ኣይኮነ፣ ሓቂ ዘረባ። እያ፣ ኣይኮነን እወ። ደጋጊምካ ክሳብ ኣብቲ ላይን መፂኻ ከተብሎ ክብድ ዝበለ ንዓይ ማለት እዩ። ይርእየ እየ ግን ፈተና ዘይብሉ እንተኮይኑ ሕጂ ክበርሃለይ ማለት እዩ። ቀስ ኢለ እንተሽን እናበልኮ ይመፅእ። የቐንየለይ። እታ ቪድዮ ግን ትድንጉየኒ ኣለኻ። ዝከኣል እንተኮይኑ ፅባሕ ምሸት፣ ክሳብ ፅባሕ ምሸት ከተውርደለይ ተስፋ ይገብር። እዋ፣ እታ ግዜ ቁሩብ ንዓይ እንዳበለ እናወሰደት እንድያ ንግዜኡ። እሺ፣ ፅባሕ ግን ሆፕፉሊ። ኦኬ። ቀፃሊ ሰንበት፣ ክሳብ ሰንበት ምሸት ሎሚ ድሕሪ 24 ሰዓት ተውርዶ እንተኾንካ ፀገም የብሉ። ምስናይ ይቕሬታ ብርሂን ሓወይ። ርድኡ፣ ርድኡ። ብተወሳኺ ኣብ ዩቲዩብ ዘእተኽዋ ኣላ ናይ ግዜ ኣብዚ ካብ ንወስድ ቪድዮ ሪከርድ ዝኾነ ስለ ዘሎ ንዕኡ እቲ ፋንዳሜንታል እንተርኢናዮ ፅቡቕ እዩ። ብምልአን እታ ናይ ሪል ስቴት ገለመለ ምስ ኣውረድካ ሻድሸይቲ ኣይመስለን ንሳ ኣብኡ ዘላ ፓርት ሻድሻይ ክሳብ 10 ትበፅሐዮ። ዋው፣ እዚ ናይ ሕጂ ሞ ይሕግዘካ ኣሎ ዳ? እዮሞ ይሪኦ ኣለኹ። ስለምንታይ ገሊኡ ሽዑ ከምዚ ምሽ ኣለካ ሓንሳብ ሕልፍ ትብሎ እሞ እንታይ ተዛሪብካ ነበርካ ገሊኡ ይፈልጦ የለኹም ማለት እዩ። ያ፣ ያ። ክድገም ኣሎ ኣብቲ ትምህርቲ ስለ ዘለኹ ሜይቢ ፈተናታት ገለ እንተሃልይዎስ ኣውሪድዎ እንተሃልዩስ ዳብል ስታንዳርድ ከምዚ ምሽ ኣለካ ክልቲኡ ዘይጥቀመሉ ዝብል መፅአ ብኡ ካብ ሻድሸይቲ ጀሚረ ብምሉእ በፂሐ ሕጂ። ደሓን ሕቶ ከዳልወልኩም እኽእል እየ። ቅድሚ ሕጂ እናምሃርኩ ከሎ ቅድሚ ዓመት ምህር ነይረ እንደ ከምዚ ኣኽፊለ ሕቶታት ይህቦ። ሕቶ ዘይኮንኩ ግን ዓርቢ ዓርቢ ገለ ኮን ከሎ ናይ ሕቶን መልስን ኢለ ሕቶታት ሰደሎም ነይረ ሒዞሞ ንክመፁ። ኩሎም ኣይኮኑን ዝመፁ። ሕጂ I will see what I can do። ደሓን ኣብ ቀፃሊ እንታይ ክገብር ክርኢ እየ። እሺ፣ ኣብቲ ናይ ፊደል ፋይናንስ ከድኩም ኣሕዋት ክሰደልኩም እኽእል እየ እታ ቪድዮ ምስዳድ ይሓይሽ መስለኒ። ኣብኡ ምስ ከድኩም ሻድሻይ ክፋል ኣላ ፋንዳሜንታል ትብል፣ ፋንዳሜንታል ኣናሊሲስ ትብል፣ እሳ ሪኢኹማ ምፁ እሞ ካብ ሓድሽ ንደግማ እታ ቪድዮ ሪኢኹማ ተመፂእኩም ፅቡቅ ክትገብሩ ትኽእሉ። ካብ ሓድሽ ዝጅምረልኩም ኣብኡ ዘሎ ሕጂ ብዛዕባ እዚኣ ናይ ያሁ ፋይናንስ ንኣብነት የርእዮም ነይረ። ኩሉ ዘይኮንኩም ግን ኣብቲ ቅድሚት ዘሎ ፋንዳሜንታል እንታይ እዩ፣ ረቨኒው፣ እቲ ኢንካም ስቴትመንት ካበይ የምፅዎ ገለ እታ ቪድዮ እንተሪኢኹማ ሕቶን መልሲ እንተሃልይኩም ሽዑ ኣብዚ ክምልሰልኩም እኽእል እየ። ካብ ካልኣይ ግዜ ካልእ መምሃሪ ሓይሽ ንምባል ኢለ። ፐርፌክት። ካልእ ሕቶ እንተሃልዩና ኣሕዋት? ሰላም በሬ። ቢጂ፣ ቢጂ ናይ መን? ይቕሬታ ስምን ረሳዕኳ ቢጂ። ኢድካ ሓፍ ኣቢልካ ኣለኻ፣ ድምፂ ግን ጠፊኣ ኣላ መስለኒ። ከፊተ ኣለኹ ሕጂ። እሺ፣ ኦኬ። ሰላም ኣሕዋት፣ ርሑስ በዓል ይግበረልና ብርሂን ንኩላትና። ሰላም፣ ኣሜን፣ ኣሜን ብርሂን ኣኽቢሩ። ኦኬ። እንታይ ክብል ደልየ መሲልካ ብርሂን፣ እዛ ናይ S&P ካብ ትሕቲ 20 ተኮይናን ልዕሊ 25 ተኮይናን ተረዳእትን ኣላ ሰብ። ካልኣይቲ ብዛዕባ እዛ ናይ እዛ ቤታ ከዓ ኣይተረዳእትን። ኦኬ፣ S&P 500 እንተልና ሕጂ ኣብዚ ይምፀልና እስከ ክሪኤልካ። ቫንጋርድ። ኦኬ፣ በታ ሕጂ ሪኢኻ ኣብዚ ናይ ቫንጋርድ? ሰብ ቫንጋርድ S&P 500 እያ። Anyway, S&P 500 ሲምቦል ናታ ጥራይ VAO ቲከር ሲምቦል ማለት እዩ። በታ ናታ ሓደ ይብለና ኣሎ። ኦኬ፣ ሕጂ ከተወዳድር ከለኻ ምስቲ ማርኬት ከተወዳድሮ እንተኮይንካ፣ ንኣብነት ኣነ ብርሂን ክልቴና ስም ኣጋጣሚ ኣነ 20 ተኮይኑ ዕድመይ፣ ንስኻ ምሳይ ኢኻ ትወዳደር፣ ሓቀይ ዶ? ዓቢ ዲኻ ንእሽተይ ክትፍለጥ እንተኮይንካስ ምሳይ ትወዳደር። ንኣብነት 30 ተኮይንካ ዓቢ ኢኻ ምሳይ ትወዳደር ከለኻ። ሒዝካ ንብዚኣ? ብሓፈሻ 30 ግን ብጣዕሚ ዓቢ ኮንካ። ስለዚ እቲ መወዳድር ትብሎ ዝኾነ ነገር ማለት እዩ። ስለዚ ኣብ S&P 500 ትወስዶ ዘለኻ ሪስክ ሓደ ክኸውን ከሎ፣ ማለት ሪስኩ ትሑት እዩ፣ ናይ S&P ንፈልጦ ኢና ኩልና፣ ዝተዛነቐ ስለ ዝኾነ፣ ኣብ በዓል ተስላ ተኮይኑ ግን ክልተ ዕፅፊ ናቱ ማለት እዩ። ስለዚ ናይ ግድን ከምኡ የጋጥም ማለት ኣይኮነን። S&P 10 ሚእታዊት እንተወሲኹ እቲ ማርኬት ፅቡቅ ክህሉ ከሎ ማለት እዩ። ተስላ ክንደይ ሚእታዊት ክትውስኽ እያ ማለት እዩ? ክልተ እንተኮይና በታ ናታ 20 ፐርሰንት ክትውስኽ እያ፣ ዕፅፊ ናታ ማለት እዩ። ክጎድል እንከሎ እውን ከምኡ። ብራቮ፣ ክጎድል ከሎ ከዓ ብኦፖዚት። እዚ S&P 500 10 ሚእታዊት ተጎዲሉ ተስላ ከዓ 20 ፐርሰንት ክትጎድል እያ ማለት እዩ። ሕጂ እንታይ ምትሓዝ ማለት እዩ? እንታይ ኢልካኒ? ቀፅል ደሓን፣ ሶሪ ኮሊፈካ። ሕጂ እዚ ናይ ግድን ከምኡ የጋጥም ዘይኮነ ከምኡ ክኸውን ትፅቢት ይግበረሉ። ከምኡ ንክኸውን እቲ ትወስዶ ዘለካ ሪስክስ ኣብ ግምት ንኸተእትዎ ተባሂሉ እዩ ዝተዋሂበካ ዘሎ ዝበታ ማለት እዩ። እወ ብትኽክል። ሕጂ ብርሂን ንምንታይ ኢና ንጥቀመላ እዚኣ? ወላ ሕጂ እውን እንታይ ምትሓሓዝ ኣለዎን ተስላን ብዛዕባ እዛ S&P 500 እንታይ ዝራኸበን ዘሎ? ትወስዶ ዘለካ ሪስክ ንክትፈልጦ። ንኣብነት እዚ ዋጋታት ናይ ስቶክ ላዕልን ታሕትን ከይዲ ንብል ኣለና፣ ሓቂ ዶ? ቮላታይል እዩ። ሕጂ ኣብ S&P 500 ዝወስድ ሰብ እንተኮይኑ፣ ንኣብነት ሓደ ወዲ 60 ዓመት እንተኮይኑ፣ ትሑት ሪስክ ዝወስድ ዘለዎ፣ ሪስክ ናቱ ብጣዕሚ ትሑት እዩ ኢልና ተዛሪብና ቅድሚ ሕጂ፣ ሓቂ ዶ? ምክንያቱ ዝተዛነቐ ስለ ዝኾነ። ኣብ ተስላ የዋፍር እንተሃልዩ ግን ካብኡ ዝዓብየ ሪስክ እዩ ዝወስድ ዘሎ። ስለዚ ምስ ካልእ ስቶክስ ከዛንቆ ተመራፂ ይኸውን ንምባል ኢሉ እዩ። ወይ ከዓ ገምጋም ናይቲ ዋጋ ንምውሳድ ተባሂሉ እዩ ዝመፃካ ዘሎ። እቲ ሪስክ ሳይትርዳእትካና ኣላ እታ ሪስክ ብሓፈሻ? እታ ሪስክ ምስቲ ዕድመ ኢኻ ትኸይድ፣ ምስታ ዕድመ እንድሕሪ ከምዚ ዓንተ ዝበልካ። ምስ ኩሉ እያ ትኸይድ ሪስክ፣ ምስ ኩሉ እዩ። ናትካ ሪስክ ቶለራንስ ወይ ከዓ ሪስክ ተፃዋርነት ዕድመ ጥራይ ዘይኮነ፣ ንስኻ ብዙሕ ገንዘብ ኣለካ ድዩ፣ ቅድሚ ሕጂ ከሲርካ ነርካ ዲኻ፣ ኣይከሰርካን ዲኻ፣ ብዙሕ ነገራት ክትግምግሞ ትኽእል ኢኻ። ሪስክ ዳ ሪስክ ነብስናስ ባዕልና ንፈልጦ ማዕረ ከመይ ሪስክ ክንወስድ ንኽእል። ተረዲካኒ? ሕጂ ሪስክ ንሱ ካብ ኮነ ኣብ S&P ከተዋፍር ከለካ ሪስክ ኣለዎ ማለት ኣይኮነን። እዚ ሪስክ ዘይብሉ ወፍሪ ከም ዘሎ ትፈልጥ ኢኻ። ኤኒወይ ሕጂ ኣብ ናቱ ሪስክ ብጣዕሚ ትሑት እዩ። ኣብ ናይ S&P 500 1 ፐርሰንት ትሑት እዩ። ኣብ S&P 500 ድማ 10 ሚእታዊት ጥራይ ውፅኢት ከምፅእ ኢለ ከዋፍር ኖ፣ ውልቃዊ ስቶክ ከዓ ክውስኸሉ እየ፣ ንእሽተይ ሪስክ ክውስኽ እየ። ንእሽተይ ሪስክ ብምውሳድ ከዓ ዝዓበየ ውፅኢት ከምፅእ ኢልካ ገምጋም ትወስድ ኣለካ ማለት እዩ። ምክንያቱ let me share ብፅሑፍ መልክዕ ኣርእየካ ደጊመ ንኩሎም ትጠቅም ስለ ዝኾነ ተባሂሉ። ብርሂን ናይ ዓሊባባ ኣምፅኣሉ፣ ክሊር ክትርድኦ እያ። ናይ ዓሊባባ ኣምፅኣሉ። ፀገም የለን። እሺ። ንሳ ሓሙሽተ ነጥቢ ገለ ናይ ሪስክ ተኽእሎ ስለ ዘለዎ ኣብኡ ክርድኦ እዩ። በታ ሓሙሽተ ኣለዋ ድዩ ናይ ኣሊባባ? ስለኒ ኣብኡ ኣብቲ ምፂኻዮ ዝፀናሕካ ከምኡ ሂቡ ፀኒሑ። ሓሙሽተ፣ ኦኬ። ኣሊባባ ሓሙሽተ ክህልዋ ኣይግባእን እዩ ግን ኣሊባባ። ኤኒወይ። ደሓን መጀመርያ እታ ትብላ ዘለካ መምፅያ ብርሂን፣ ደሓር ከዓ ናይዚ ሓውና ትብሎ ዘለካ እዛ ኣሊባባ ንሪያ። ፀገም የለን ብርሃን። ሕጂ ኩሉ ግዜ ከተዋፍር ከለካ ሪስክ ኣለካ፣ ሪዋርድ ወይ ከዓ ሪተርን ኣለካ። ሓቀይ ዶ? ዝኾነ ቢዝነስ ክትከፍት ከለካ እንታይ ዓይነት ሪስክ ትወስድ ኣለካ፣ እንታይ ዓይነት ውፅኢት ንኸተምፅእ ባዕልካ ትፈልጦ ኢኻ። ሓቀይ ዶ? ብፍላይ ብስቶክ እውን። ወላ ብትካል ኣብ ቢዝነስ ይኹን ኣብ ዝኾነ ዓለም ማለት እዩ። ኩሉ ግዜ ምስ ገንዘብ ዝተተሓሓዘ ሪስክን ሪዋርድን ኣለዎ። ንኣብነት ኣብ ባንክ ባርክሌስ ኣለና ኣብዚ ዓዲ። ኦኬ፣ 100,000 ኣብ ባንክ እንተቐሚጠዮ ኣብዚ ግዜ እዚ 5 ሚእታዊት ከዓ ውፅኢት ሪዋርድ ይህቡን እንተሃልዮም ወይ ሪተርን፣ ኣጋጣሚ ኮይኑ ግን ክሳብ 85,000 ጥራይ እዩ እቲ ባንክ ክመልሰለይ ዝኽእል። ባንክ እታ ባርክሌስ ዝብላ ዘለኹ ጥፈሻ እንተጋጢምዋ እቲ 15,000 ኣነ ይቕመሮ እየ ዘለኹ፣ ወላ ባንክ ከሎ ማለት እዩ። እቲ ሪስክ ዝወሰድክዎ ተረዲእካ? ሕጂ ኣነ 100,000 ኣቐሚጠ ኣለኹ፣ 15,000 ብላዕሊ ኣቐሚጠ ኣለኹ ሪስክ ብምውሳድ ማለት እዩ። እንታይ ንምርካብ እዩ? 5 ሚእታዊት ውፅኢት ንክረክብ ስለ ዝደለኹ ሓደ። ካልኣይ ከዓ እታ ሪስክ ናትስ ብጣዕሚ ትሑት ኢለ ኣሚነ ኣለኹ ማለት እዩ። ባርክሌስ ጥፈሻ ንክጋጥሞ ዘሎ ተኽእሎታት በቃ ብጣዕሚ ትሑት እዩ፣ የለን ዳርጋ ማለት እዩ። ሕጂ 5 ፐርሰንት ሪተርን ንክረኽበሉ ሪስክ ወሲደ ኣለኹ። 5 ፐርሰንት እንዳሃቡኻ ከለዉ ጋራንቲ ሪስክ ትበሃል ዘይብሉ ገንዘብ ንምንታይ ኣብ ተስላ ተዋፍር ኣለኻ ንስኻ? ምክንያቱ 30 ፐርሰንት፣ 50 ፐርሰንት፣ 60 ፐርሰንት ንዓመት ክትረኽበሉ ስለ ዝደለኻ፣ ሓቀይ ዶ? እቲ ሪስክ ትወስዶ ዘለኻ እንታይ ንስኻ ሕጂ? ተስላ 30 ክትውስኽ ተፀቢኻ ዘለኻ 10 ፐርሰንት ንታሕቲ ክትመፅእ ትኽእሎታት ኣለዎ። ልዑል ሪስክ ብምውሳድ ልዑል ውፅኢት ክተምፅእ ደሊኻ ኣለኻ። እንተወረደት ከዓ ፀገም የለን፣ ምክንያቱም ተረዲእካ ሪስክ ትወስዶ ስለ ዘለካ ማለት እዩ። ኦኬ፣ ስለዚ ኣብ ባርክሌስ ዘቐመጥካዮ ገንዘብ ንኣብነት 5 ፐርሰንት ጥፈሻ፣ ባንክራፕሲ ንብሎ ማለት እዩ። ጥፈሻ ንከጋጥማ ተኽእሎታት እንተሃልይዎ ወይ ክወርድ ኣይክእልን፣ ሓቂ ዶ? ጋራንቲ ገንዘብ እዩ ዝመፀካ ዘሎ፣ ጋራንቲ ኣብ ባንክ ቀሚጥካዮ፣ ስለዚ ክወርድ ኣይክእልን እዩ። ናቱ ምውራድ እንታይ እዩ? ስታይ ክኸውን ከሎ በዚ ናይ ኢንፍሌሽን ንክብላዕ ጥራይ ናቱ ሪስክ ዝኸውን ዘሎ። ኦኬ፣ ኢንፍሌሽን ልዕሊ 5 እንተኮይኑ ኦፍኮርስ ሪስክ ትወስድ ኣለካ ማለት እዩ። እቲ ኢንፍሌሽንን እቲ ገንዘብን ማዕረ ውፅኢት ስለ ዘይመፃልካ። ኣብ S&P 500 ከተዋፍር ከለካ ኸ ንዓመት ንሂስቶሪክሊ ክረአ ከሎ 10 ሚእታዊት ውፅኢት ተምፅእ ኢልና ተዛሪብና ኣሎ፣ ሓቂ ዶ? ብራቮ። ሕጂ ኣብ S&P ተዋፍር ተሃሊኻ ናትካ ትፅቢት 10 ሚእታዊት እዩ ክኸውን ዘለዎ። ኖ ኖ፣ 10 ሚእታዊት ኣይደልን እየ፣ እንታይ ዳ ካልእ ሪስክ ክወስድ እየ። ኣብ ምንታይ? ኣብ ኣፕል። ኣብ ኣፕል ክወስድ እየ። ኣብ ኣፕል ከ ንዓመት ክንደይ ከተምፅእ ትፅቢት ዘለዋ? ካብዚ S&P 500ስ ብ24 ዕፅፊ ንላዕሊ ከተምፅእ ትፅቢት ኣለዋ። ስለዚ ከባቢ 20 ንበሎ ቁፅሪ ክጥዕመና፣ 20 ሚእታዊት ተወሳኺ ከተምፅኣለይ ተስፋ ገብር። ኣጋጣሚ ቁጠባ ናይ ኣሜሪካ ታሕቲ ተወሪዱ ወይ ኢንፍሌሽን ላዕሊ ኮይኑ ኢንትረስት ሬት ልዑል እንተኮይኑ ዋጋ ናይ ተስላ፣ ሶሪ፣ ናይ S&P ማለት እዩ፣ ተስላ ዋጋ ናይ S&P 500 ናይ ግድን ክውስኽ ኣይኮነን፣ ክወርድ ይኽእል እዩ። 10 ፐርሰንት ንታሕቲ እንተወሪዱ፣ ቀይሕ ፅሕፈልካ ጠመቃ፣ 10 ፐርሰንት ንታሕቲ እንተወሪዱ ኣፕል ከዓ ክሳብ 20 ፐርሰንት ክትወርድ ክትፅበዮ ክትክእል ኣለካ ማለት እዩ። እቲ ሪስክ ትወስዶ ዘለካ ንስኻ እዩ። ሒዝካኒ ሕጂ ቁሩብ? So it's risk and reward. So ኣብ ሪስክ ከምዚ ሕጂ እዚኣ ኦኬ ተረዲኣትኒ ኣላ። እቲኣ ን10 ፐርሰንት ክትረክብ ኢንቨስት ትገብር፣ እቲኣ ከዓ 20 ፐርሰንት ክትረክብ ኢልካ ከዓ ኢንቨስት ትገብር ማለት እዩ። ሕጂ እታ ቁፅሪ 1፣ ቁፅሪ 2፣ ቁፅሪ 3፣ 4፣ 5 እናበልና ንኸይድ ዘለና እታ ናይ ቤታ ግን ንሳዋ ሕጂ ንሳ ቁሩብ ዘይተረድኣ። ኦኬ፣ እብለካ ኣለኹ። ኦኬ፣ እዚኣ S&P 500 ዝበልናያ፣ ንኣብነት ካልእ ክበቅዕ ኩዕሶ ትርኢ ዶ ብርሃነ? ዋ። 20 ጋንታታት ኣለዋ። ኣርሰናል ካብ 1 ክሳብ 10 ሬት ግበራ ብለካ። ሬት ግበራ ማለት 1 ብጣዕሚ ሕማቕ፣ እዚ ከዓ ኤክስትሪምሊ ጉድ ወይ ከዓ ብጣዕሚ ንፍዕቲ፣ ንፍዕቲ ዝበሃል ሓቂ ትግርኛ? እወ፣ ብጣዕሚ ንፍዕቲ ወይ ከዓ ዝበለፀት ንብላ ኣለና። ክንደይ ምሃብካ? ብልፅቲ። እወ፣ ምልእቲ። ክንደይ ምሃብካ? እወ፣ ብልፅቲ፣ እወ፣ ብልፅቲ፣ ሶሪ። ክንደይ ምሃብካ ኣብዛ ግዜ? ንመን? ንኣርሰናል። ዋላ ደሓን፣ ዋላ 5 ወይ 6። 6 ንበላ። ኦኬ፣ 6 እንተኢልካያ ንማንቸስተር ሲቲ ክንደይ ምሃብካያ? 8። 8። ንምንታይ 8 ሂብካያ ንማን ሲቲ? ምክንያቱ ፅቡቅ ስለ ትፃወት። ፅቡቅ ስለ ትፃወት። ልክዕ ከምኡ ትኸውን ኣላ ናይዚኣ ከዓ ማለት እዩ። ነዚኣ ክትውስኽ ከላ፣ 10 ሚእታዊት ክትውስኽ ከላ ልክዕ መገምገሚ ናታ እዩ። 1 ሚእታዊት መገምገሚ እዩ፣ እቲ ቤታ ንብሎ ዘለና ማለት እዩ። ከምዚ ሬት ግበራ ንብላ ዘለና ነዚኣ S&P 500 ሓንቲ ሬት ጌርካ ኣለካ ማለት እዩ። ናታ ሪስክ ትወስዶ ዘለካ ሪስክ። ስለዚ ናይ ተስላ ከዓ 2 ክኸውን ኣሎ፣ ዕፅፊ ናቱ ክኸውን ኣሎ ማለት እዩ። ስለዚ ከም መዐቀኒ ኢና ተጠቂምናሉ ዘለና። ልክዕ ከምዚ ናይ ኣርሰናል ናይ ማን ሲቲ መዐቀኒ ሂበካ ፀናሕኩ። እዚ ከዓ በቃ ሬት ግበሮ፣ መዐቀኒ ሃቦ። ስለዚ እቲ ቤታ ዝበሃል ናይ S&P 500 እቲ ኢንደክስ ብሓፈሻ 1 ተኮይኑ፣ ካብኡ ዝለዓለ ተኮይኑ ሪስክ ትወስድ ኣለካ ማለት እዩ። ካብኡ ዝተሓተ ተኮይኑ ከዓ ሪስክ ትወስድ ዘለካ ማለት እዩ። ስለዚ ቁፅሪ እንዳበዝሐ ከይድ ከሎ፣ ቁፅሪ 2፣ 3 እንዳ ከይድ ከሎ እቲ ሪስክ ከዓ እንዳበዝሐ ከይድ ኣሎ ማለት እዩ። እወ፣ ሪስክ ከዓ እንዳበዝሐ ይበዝሕ ኣሎ ማለት እዩ። ተረዲኣትኒ ኣላ በል። ዝዓበየ ሪስክ ትወስድ ኣለካ ማለት እዩ። ዝዓበየ ሪስክ ትወስድ ከለካ ማለት ከዓ ሕማቕ ማለት ኣይኮነን። ሳምታይምስ ኣጋጣሚ ፅቡቅ ኮይኑ ፅቡቅ ትረክብ ኣለካ ማለት እዩ። ኣጋጣሚ ሕማቕ ቁጠባ ኮይኑ ከዓ እቲ ሪስክ ከበዝሕ ስለ ዘሎ ክትከስር ተኽእሎታት ኣለዎ ማለት እዩ፣ ክጎድል። ካልእ እታ ታሽሙ ከብሪ እንታ 20፣ ትሕቲ 20፣ S&P ትሕቲ 20 ተኮይና ወይ ልዕሊ 25 ተኮይና ትብል ከ? ኦኬ፣ ድምፂ ኣቢልኩም። እሺ፣ ንስኻ ልክዕ ከምዛ ናይ ሕጂ ክንብሎ ዝፀናሕና ኮንሰፕት ወይ ሓሳባት ኮይኑ ኩለን እዘን S&P 500 ዘለዋ ትካላት ኣቨረጅ ናተን፣ ኣቨረጅ ማለት ገምጋም ናተን PE ኩለን ተደሚሩ ምስ ጎደለ ብሓፈሻ ማለት እዩ ካብ 20 ክሳብ 25 እዩ ዝመፅእ። PE ratio ኣይሃበንን ኣሎ ዝመስለኒ። 25.6 ኣሎ ኣብዚ ትሪኦ ኣለኻ። 25.6 ናይተን S&P ኩለን ኣቨሬጅ እቲ ማእከላይ እዩ ማለት እዩ። ንኣብነት ተስላ 30 እንተኢልናያ ተስላ፣ ናይ ኣፕል ከዓ 20 እንተኮይኑ ናይ ክልቲአን ኣቨሬጅ ክንደይ እዩ? 25 እዩ፣ ሓቂ ዶ? ስለዚ ኣብዚ ቫንጋርድ ዘለዋ ከባቢ ብዙሓት ትካላት ማለት እዩ፣ 108 ገለ፣ 508 ትካላት ናይ ኩለን PE ratio ምስ ተመቐለ ንኩለን ማለት እዩ 25.6 ይመፅእ። ሶ S&P ንባዕሉ ንእሽተይ ክብር ኢሉ ኣሎ ክንብል ንኽእል ኢና። ምክንያቱ እቲ ዘይከበረ ወይ ከዓ ሕሱር ዝኾነ ንብሎ 20 ክሳብ 25 እዩ። ሒዝካኒ? ግድን ሓደ ክመፅእ ኣሎ ማለት ድዩ እምበር እዘን 500 ብምሉአን ኣፕል፣ ማይክሮሶፍት ዋላ ካልኦት? S&P average S&P 500 PE ratio. S&P 500 PE ratio is the current level of 24 ሕጂ ዘለዎ is from 23 last quarter up 22% one year ago። ዝሓለፈ ዓመት 22 ነይሩ። This is a change of 6% from the last quarter. S&P the price earning to risk እንታይ ኢልካኒ? እዚአን ዝተፈላለያ 500 ግድን 25 ወይ 25 ወይ ብ25.6 ከባቢ ክመፅእ ኣሎ ማለት ድዩ? ካልእ ዓይነት ክመፅእ? ኖ፣ እቲ ማእከላይ ኣላ እያ ትበሃል ዝበዝሐ ግዜ ሳብ ትሽዑ ግዜ PE ratio ክኸውን ከሎ ማለት እዩ። PE ratio እንታይ ማለት ኢለኩም? Price to earning ኢለኩም፣ ሓቀይ ዶ? ፕራይስ፣ what is it? ኣብዚ ከደ ዘለኹ ኣብዚ ፕራይስ ቱ ኤርኒንግ ማለት P ማለት ፕራይስ እዩ፣ E ማለት ከዓ ኤርኒንግ ፐር ሼር እዩ። ስለዚ እዚ 183 ዋጋ ነዚ ምስ ተመቐለ ኢለኩም። የስ። ስለዚ ናይ ኣፕል 28 እዩ ዘሎ። ካልእ ኣብ S&P 500 ዘለዋ ትካላት መረፀለይ ንገረኒ። ማይክሮሶፍት፣ ጉግል ዋላ። ጉግል ኣላ ንኣብነት፣ ኣልፋቤት፣ ናይ ኣልፋቤት ትሪኦ 22 ይኹን፣ ናይ ተስላ ትሪኦ 26 ይኹን፣ ንኩሉ ተደማመሮ ናይ 500 ገለን ትካላት ማለት ናይ ኣብ S&P 500 ዘለዋ ትድምረን ሽዑ ን508 ምስ መቐልካዮ እቲ ኣቨሬጅ ክትረኽቦ ኢኻ። እቲ ኣቨሬጅ PE ratio ንብሎ ዘለና ማለት እዩ። እቲ ኣቨሬጅ PE ratio ተረዲኣትካ? እዚ P ናይ? ኣቨሬጅ PE ratio ናይ ኩለንስ ኣቨሬጅ። ናይ ብሙሉአን ክድምረን ኣለኒ ማለት እዩ፣ ነዘን 500 ገለን። ናይ ኩለን ተደሚሩስ ንቁፅሪ ምስ ተደመር ሽዑ፣ ንኩለን ምስ ተመቐለ ሽዑ። ሕጂ ካብ 20 ክሳብ 25 ክመፅእ ኣለዎ ማለት እዩ። ክመፅእ ኣለዎ ዘይኮነ፣ ካብ 20 ክሳብ 25 እንተኮይኑ ፅቡቕ ዋጋ ኣሎ ይበሃል። ኣይከበረን ኣይሓስረን ኣሎ ይበሃል። ናይ ግድን ኣይኮነን ኣብኡ ክመፅእ ዘለዎ። ልዕሊ 25 ስለ ዘሎ ሕጂ ከቢሩ ኣሎ ንብሎ። ስለዚ በዛ ዘለዋ PE ratio ስቶክ ምግዛእ ፅቡቕ ኣይኮነን ክኸውን ኣሎ ማለት እዩ። ብከምኡ ጌርካ ግን ኣይትግምግሞን ኢኻ ሙሉእ ብሙሉእ። ሓዝካያን? ደሓን ሒዘ ኣለኹ ጅብሪ። PE ratio መጀመርያ ተረዲኣትካ እያ ኮንሰፕት ሓሳባት። PE ratio እንታይ ከም ዝኾነ ተረዲኣትካ ዶ? እዋ። ፕራይስ ቱ ኤርኒንግ ኮይኑ፣ ስለዚ ንስኻ ምፍላጥ ከገድሰካ ዘለዎ ኣብዚኣ ካብ 20 ክሳብ 25 ነቲ ማእከላይ እዩ። ብጫማ ገይረ ክረዳእካ። PE ratio ሕጂ እንታይ ድዩ ናይ ቁፅሪ ኣብዚ ናይ ስቶክ ማለት እዩ። ከምዚ ሓደ ተደመሮ ሓደ ክልተ ክኾን ኣይክእልን። ተረዲእካኒ? ኣብ ዝኾነ ማለት እዩ። ሓደ ተደመሮ ሓደ ክልተ ኣይትቕየርን እያ። ኣብዚ ግን እቲ ሃይፖተቲካል ኢና ንወስዶ ዘለና ዝበዝሐ ግዜ ዝኾነሉ። It's not ናይ ግድን ከምኡ ክኾን ኣለዎ ኣይኮነን። ሕጂ ናይክ ጫማ ኣለካ፣ 100 ዶላር ይሽየጥ ኣሎ። ናይክ ጫማ ማለት እዩ። ኦኬ? ዕዳጋ ኬድካ ሓደ ብራንድ ዘይትፈልጦ ጫማ 200 ይሽየጥ ተፀኒሕካ፣ ክቡር ዶ ትብሎ ሕሱር? ክቡር። ክቡር። ስለምንታይ? ምክንያቱ እቲ ኖርማል ጫማ ትገዝኦ 100 ስለ ዘለዎ ዋግኡ። ናይክ 100 ዝነበረ 110 ኮይኑ ተፀኒሕካ ክቡር ዶ ኣሎ? እዎ፣ ከቢራ ኣላ። ከቢራ ኣላ። ልክዕ ከምኡ ጌርካ ሕሰባ እዚኣ ከማ። እታ ናይክ ሕጂ ንምንታይ 100 ኮይና ኣይትብላን ኢኻ። ከምኡ እያ ዘለታ ዋጋኣ። ስለዚ እቲ S&P 500 ከዓ ከምኡ ኣሎ። እቲ PE ratio ናቱ እቲ ዋጋ ካብ 20 ክሳብ 25 ኣቨሬጅ ፕራይስ ወይ ዋጋ ይበሃል። ካብኡ እንተኸቢሩ ክቡር ይበሃል፣ ካብኡ ተሓሲሩ ከዓ ሕሱር ይበሃል ማለት እዩ። ስለዚ እቲ ካብ 25 ንላዕሊ ተኮይኑ ክትጥንቀቕ ኣለካ፣ ዘይምግዛእ ማለት እዩ። ማለት ኢንቨስት ክትገብር ተኮይንካ ማለት እዩ። ክልተ ትካላት ኣብ ሓደ ሴክተር ዘለዋ ኢኻ ንምውድዳር ትጥቀመሉ። ንኣብነት ናይ ቴክኖሎጂ ተኮይነን ላዕሊ ክፀንሓኻ እየን። ምክንያቱ ትፅቢት ናይ ንስኻ ተዋፍረሉ ዘለካ ልዑል ስለ ዝኾነ። ንኣብነት ኡበር ሕጂ ልዑል እያ ትኸውን። What is Uber PE ratio? ትሑት እዩ፣ actually 79 ትሑት እዩ ዘሎ። ኣርም ኢልካ ነርካ ዝሓለፈ። PE ratio ናቱ ሪኦ ሕጂ። ኣርም ሕጂ ምስቲ ኣብ ናታ ዘለዋ ትካላት ወይ ኣብ ናታ ኢንዱስትሪ ዘለዋ ንኣሽቱ ትካላት ኢኻ ተወዳድራ። ንኣብነት ኣርም ምፂእካ ምስ ባርክሌስ ኣይተወዳድረን እያ። ብኣኣ ጥራይ ከዓ ክትግምግሞ ይትኽእል ኢኻ። ብዙሕ ፋንዳሜንታልስ ዝኣቱ ኣሎ ናብ ውሽጡ። ናይ ቤታ ሲምፕሊ ግን እዚ PE ratio ልዑል ኣሎ። ዝመፅእ ዘሎ ዓመት ግን እቲ ኤርኒንግ ወይ ከዓ ብኸመይ ከም ዝተዋሂባትካ ዘላ መሲልካ እዚ ሕጂ ብዙሕ ሪስክ ትወስድ ኣለኻ። እቲ ትወስዶ ዘለካ ሪስክ እንታይ እዩ? ኣብዚ ሓፂር ግዜ ልዑል ዝኾነ መክሰብ ከተምፅእ ትፅቢት ኣለካ ማለት እዩ። ስለዚ ከምዚ ኤክስትራ ገንዘብ ትኸፍል ኣለኻ፣ ፕሪሚየም ትኸፍል ኣለኻ ማለት። ንኣብነት ዩቲዩብ ክንጥቀም ከለና ኣድቨርታይዝ ዘይብሉ ተደሊኻ 15 ቅርሺ ገለ ትኸፍል ኢኻ። ኣነ ክንደይ እዩ ዘሎ ዝዋግኡ ኣነ ኣይጥቀመሉን እየ። ንምንታይ ኢኻ ትኸፍሎ ዘለኻ እቲ 15? ፕሪሚየም ንክትረክብ። ሓቀይ ዶ? ኣድቨርታይዝ ዘይብሉ ፍሉይ ዝበለ። ስለዚ ነዚኣ ከዓ ፍሉይ ዝበለ ወፃኢ ከተምፅእ ትፅቢት ተገይሩላ ስለ ዘሎ PE ratio ናታ ልዑል እዩ ዘሎ። ብዙሕ ሪስክ ከዓ ክትወስድ ኢኻ ማለት እዩ። ምክንያቱ ሙሉእ ሙሉእ ክትፈልጦ ኣይትኽእልን ኢኻ ልዑል ስለ ዘሎ እቲ PE ratio። ተረዲኣትካ? ሕጂ ስፐሲፊክሊ ኣብ ኢንዱስትሪ ዘሎ ሓደ ዓይነት ትካላት ኢኻ ተወዳድረለን። ማይክሮሶፍት ምስ ኣፕል፣ ኮካ ኮላ ምስ ፔፕሲ፣ ንኣብነት ኮካ ተመሳሳሊ እዮም ዝኾነ። ኮካ ኮላ ንኣብነት ሕጂ ምን ፐር ሼር ግደፎ ድሓን PE ratio ክንደይ ኣሎ ኣብዚ ሕጂ? 24 እዩ ዘሎ። ሪኢኻ ዶ ናይ ኮካ? ዝበዝሓ ከምኡ እየን ክኾና እተን ስቴፕልስ ወይ ከዓ ፔፕሲ ከዓ ንርኣይ ኣብዚ። ፔፕሲ ከዓ ከምኡ ክትፀንሓካ እያ። 26 ኣላ። ሕጂ ፔፕሲ ክትብላ ትኽእል ኢኻ ማለት እዩ። ክልቲአንስ ሓደ ኢንዱስትሪ እየን ሓቀይ ዶ? ሕጂ በዚኣ ጥራይ ነዛ ፔፕሲ ምመረፅካ ነርካ። ኣይ ቲንክ ብዙሕ ኣሎ ናብኡ ክኣቱ ዝኽእል። ሰከንድ። እዚኣ ነይራትኒ ቁሩብ ሕጂ እንታይ ድዩ ብጣዕሚ ኣገዳሲ ይኮነን። በዚኣ ሕጂ ነይራትኒ ኮነ ኮካን ናይ ፔፕሲን ዘወዳድረለን ዝነበርኩ እዩ። ፕራይስ ቱ ኤርኒንግ፣ ኤርኒንግ ፐር ሼር፣ ፔግ ሬሾ ዝበሃል ኣሎ። እዚ ክንመሃሮ ኢና ቀስ ኢልና። እዚ ከዓ ፕራይስ ቱ ኤርኒንግ ግሮዝ እዩ፣ ናይ ዕብየት ማለት እዩ። ፔግ ሬሾ ዝበሃል እዚ፣ ፕራይስ ፐር ሼር ዝበሃል ኣሎ፣ ፕራይስ ቱ ቡክ ዝበሃል ኣሎ። እዚ ኩሉ ሕጂ ሓንቲ ቫሉዌሽን ክብርቲ ድያ ሕስርቲ ንመፍለጢ ትጥቀመሉ እዩ። ናይ ፕሮፊታቢሊቲ ወይ ከዓ ናይ መክሰብ መፍለጢ ኣለዎ። ናይ ደት ናይ ዕዳ ዘለዎን መፍለጢ ኣለዎ። እቲ ናይ ሪስክ ከዓ እዚ በታ ዝብሎ ዘሎ። ሕጂ እዚ ንዓኻ ዘገድሰካ እንታይ እዩ? ከምዚ ብውሽጢ ኣቲኻ ዘይኮነ፣ እዚ ፕራይስ ቱ ኤርኒንግ ዝተሓተ ዝበለፀ ኣቨሬጅ ከዓ ካብ 20 ክሳብ 25 ይብለካ ኣሎ። ኣብዚ ሕጂ ሪኢኻዮ ዝተሓተ ክልተ ከተወዳድረን ከለኻ ናይ ኮካ 20 ተኮይና ናይ ፔፕሲ ከዓ 30 ተኮይና መን ትመርፅ? ፔፕሲ፣ እዚኣ ኮካ ትመርፅ ማለት እዩ። ናይ 20 ማለት እዩ። እወ፣ ኤርኒንግ ፐር ሼር 10 ተኮይና ናይዚኣ፣ ናይዚኣ ኸ 10 ተኮይና ኸ ንመን ትመርፅ? ሶሪ፣ ናይዚኣ 20 ተኮይና ኸ ንመን ትመርፅ? ዝለዓለ ዝበለፀ ብለካ ኣሎ ኤርኒንግ ፐር ሼር ሓንቲ ብርኪ ማለት እዩ። ኦፍኮርስ ነዚኣ ትመርፅ። ሕጂ ንኩሉ ምስ መላእክያ ከምኡ ጌርካ ኢኻ ክትፈላለየን ትኽእል። በታ ሓንቲ ጌርካ ጥራይስ ክትመርፆ ኣይትኽእልን ኢኻ ማለት እየ። ሕጂ እዘን ተመሳሰልቲ ትብለን ዘለኻ ብሪን፣ ንምሳሌ ኮካ ምስ ፔፕሲ ዲናታ ታሽሙ ንገብር ኣለና፣ ግን ካብታ 500 ግን ክንወፅእ የብልናን ማለት እዩ። ኣብታ 500 ጥራይ ኢና ታሽሙ ክንገብር ማለት እዩ። ናይ ምንታይ 500? ኣብዘን 500 S&P ኣብኣ ኢና ታሽሙ ክንገብር ተመሳሳሊ። ንስኻ ክልተ ስቶክ ክልተ ትካላት ኢኻ ተወዳድር ዘለኻ ብርሃነ። ናይ S&P ዘራኽብ የብሉን። እዚ PE ሬሾ ዝብሎ ዘሎ ኣብ S&P ሃሉ ኣብ ካልእ ሃሉ ብዘየገድስ ክልተ ሓደ ዓይነት ኢንዱስትሪ ሓደ ዓይነት ሴክተር ካብ ሓደ ዓዲ ተኮይነን ከተወዳድረለን ትኽእል ኢኻ። ባርክሌይስ ክብለኩም ፀኒሐ። ባርክሌይስ ሕጂ ናይ ኢንግላንድ እዩ። ኣብ S&P 500 ክኣቱ ይክእልኒ። ብዘየገድስ ግን ኣብ ሓደ ኢንዱስትሪ ወይ ካብ ሓደ ሴክተር ዘለዋ ንመወዳደሪ ትጥቀመሉ መዐቀኒ እዩ። ብርሂን፣ ኣብታ ኣርም ትብል እባ ትምልስ በል። ሓደ ነገር ሪኤ ፀኒሐ ንዓ ከተብርሃለይ። ኣብቲ ኣርም ድያ ገለ ትብል። እሺ። ኦኬ፣ ኣርም መፅኤልካ ኣለኹ ጆሲ። እታ ቢታ ናታ N/A ኮይኑ ዘሎ ናይ እንታይ እዩ? ኣይትሕብርን እያ ዘላ። ኣብዚ ትሕብርን እያ ዘላ። ኣብ ካልእ ኬድካ ክትሪኦ ትኽእል ኢኻ። ነዚኣ ጥራይ ክፈልጥ ደልየ ናምበር ስለ ዘይፀንሐ። እወ። በተኽ እንዲ ዘሎ ናቱ ኣበይ ኣሎ? ወላ ኣብዚ ከማን NA ኣላ። ሓዳስ እንድያ ሕጂ IPO ኣትያ። ኦኬ። ምስ ከምኡታት ክኸውን ትኽእል። እሺ። ይሕተቱ ካልኦት እንተሃልዮም። እወ። ካብ ሕቶኦም ብዙሕ እየ ዝመሃር ሓቂ ዘረባ ኣነ። ዝበዝሐ ሰብ መሃሪ። ወይስ ኣንበታ ያ ሕብርና ኣሎ ኣብዚ፣ ግን ክትረኽቦ ትኽእል ኢኻ ኤኒወይ ብካልእ መገድታት። ኦኬ፣ ተኽለወይኒ። ሰላም ሰላም ብሬን፣ ኩልኹም ብሓፈሻ ሰላም፣ ርሑስ ኣውደ ኣመት። ኣሜን ኣሜን ኣሕቢሩ። እዛ ሓውና እኳ ዳርጋ ሓቲትዋ እዩ እዚኣ ናተይ። እዚአን ንኣሽቱ ትካላት ኩለን መብዛሕትአን እዚአን NA ዝብል P ratio ኹን ዋላ earning per share ኩለን ሲ ኣይሕብራን እየን። ሕጂ ዋላ ኣብ ጉግል ናይ ብዙሓት ፈትሸስ ዋላ ክረክብ ኣይከኣልኩን። ብራቮ። ሕጂ እንታይ እዩ ናይዚአን? NA ድዩ ዝብለካ? ገሊኡ ዳሽ ገሊኡ ከዓ NA። እወ እወ፣ ከምኡ ማለት እዩ። ሕጂ ንኣብነት ዲቪደንድ ይብለካ ኣሎ፣ ዲቪደንድ ስለ ዘይትኸፍል NA ይብለካ ኣሎ ማለት እዩ። እዚ ፀገም የብሉን፣ እዚ ፍሉጥ እዩ፣ ኣይትኸፍልን እያ። እቲ ፐር ሸር ናተን ወላ ኮይን ክሕብራኻ ዘይክእላ። እወ፣ ኤርኒንግ ፐር ሸር ባዕልኻ ካልኩሌት ክትገብሮ ትኽእል ኢኻ፣ ብውሽጢ ኣቲኻ ናብቲ ናተን ስታቲክስ ዝበሃል። እዚአን እቲአን ማይናስ ኤርኒንግ ፐር ሸር ማይናስ ዘለዋስ መዓስ ትምህረና ትኸውን? ክንመሃር ኢና ኣብ ቀፃሊ ድሓን፣ ንሱ ሞር ኣድቫንስ እንዲ። እወ፣ ንዕአን እንዲና ከብል ደልየ ቁሩብ። እዚ ንኣሽቱ ከምኡ ክትፍትን ቤላ፣ ኣብ ሓድሽ ከለኻ ከምኡታት ክትፍትን ወላ ብውሑድ ገንዘብ ጌርካ። እወ። ነቲ ናትካ ፔሸንት ይምህረካ እዩ። ፔሸንስ ምህረካ እዩ። ቱ ቢ ኦነስት ሓደስቲ ኣብ S&P 500 ብምውፋር ንእሽተይ ሪስክ ምውሳድ ድሓን ዝኾነ ውፅኢት ከተምፅኡ። ኣነ ባዕለይ ብዙሓት ንኣሽቱ ትካላት ኣይደልን እዩ። እወ፣ ከም ሓደስቲ ግን ፅቡቕ እዩ ብርሂን፣ ወላ ከሲ ከም ሓገዝ ንኣፍልጦ። እንታይ ዝመሲልካ፣ ዓበይቲ መዓል ተስላ ዝኣመሰላ ብዙሕ ገንዘብ እንተእቲኻ፣ ሓድሽ እንድሕር ኮይንካ ዋላ ሓንቲ ዘይትፈልጥ ተፀኒሕካ፣ ሓፍ እንተኢላ ዋው ክትብል ፀኒሕ፣ ውርድ እንተኢላ ከዓ ብጣዕሚ ኢኻ ትስንብድ። ፈሊጥካያ እንተፀኒሕካ ኣብዚአን ንኣሽቱ ኣዋፊርካ ተፀኒሕካ ግን፣ ወርሒ ገለ ተተፀቢኽያንሲ ዳርጋ ፈቲነ ዘይምለሳ ዋላ ሓንቲ የለዋ። መብዛሕትአንሲ ወላ እቲኣ ብቀዳማይ ይብለካ ዝነበርኩ፣ ስፕሊት ገይራ ብለካ ዝነበርኩስ ወፅያ ላዕሊ ወፅያ ሕጂ። ፌክ እዩ እሱ፣ ፌክ እዩ፣ ፌክ ኣሎ እንዲ። ወላ ሓንቲ ስራሕ ዘይብሉ ትካላት ክንሱ ስቕ ኢሉ ክኸይድ ይኽእል እዩ። ወላ ሓንቲ ፋንዳሜንታል ዘይብሉ ማለት እዩ። ኣነ ብዙሕ የስተውዕል እየ። ንኣብነት ኣብኡ ንኩሉ መምሃሪ ኮነኩም ኢሉ ኤኒወይ ከም ዕላል ምስ ክልቴና ጥራይ ከይመስሎም። ዊንግስቶፕ ዝበሃል ኣብ ሎንደን ኣሎ። ናቶም ምግቢ ፈትው እየ ቱ ቢ ኦነስት። ኣለዎም ከምዚ ዊንግስ ገለ እዮም ዝሸጡ። ዊንግስ እዚ ናይ ደርሆ እንታይ ዝበሃል? ያ፣ ዊንግ። ዊንግ እወ። ክንፊ ማለት እዩ። እግሪ እንታይ ይበሃል? ክንቲ? ክንፊ። ክንፊ። መንገብገብ መንገብገብ ኣሎ። ብሓፈሻ እወ ከምዚ ስፓይሲ ዓይነት እንዲ ፅቡቅ እዮም ዘብሉ፣ ግን ሊትራሊ ኣብ ሓፂር ግዜ ብጣዕሚ ኣወሲኻ፣ እቲ ፋንዳሜንታል የብሉ ገለ ይብሉ፣ ካብኡ ተመርኪስካ 53 ኣብ ሓፂር ግዜ ማለት እዩ፣ ወላ ሓንቲ ዘይብሉ። ሕጂ ኣብ ንኣሽቱ ትካላት ተዋፊርካ ከምኡ ኔጌቲቭ ከምፅኣልካ ክእል እዩ ማለት እየ። መክሰብ ክህልዎ ክእል እዩ፣ ዘይምለሳ ከ ኣለዋ ብዙሓት ዘይምለሳ ጠቕላላ ማለት እዩ። እወ፣ ኣብቲአን ንኣሽቱ እምበር እዚ ብዙሕ እንድዩ ብርሂን፣ 300ን ገለን ኣብቲአን ዚሮ ፖይንት ገለ ዘለዋ ወላ ናይ 100 ገለ ጌርካ። ዝጠፍኣ በዝሓ፣ ዝጠፍኣ በዝሓ። ብሓቂ? እያ። ኣይሪኦኹን ዘለኹ ክሳብ ሕጂ። ትርኢ ኢኻ ደሓን። ትመሃር ኢኻ ከምታ ዝበልካ። ከይትጋገ፣ ዘይምለስ የለን ወርሒ ተፀቢኻዮ ገለ ትብል ከይትጋገ፣ ናቱ ፋንዳሜንታል ከይተማሃርካ ኣብኡ ብዙሕ ኣይትግበር። ሶሪ። ሰላም። ክፍሎም። ሰላም፣ ከመይ ውዒልኩም? ከመይ ኣምሲና? ኣምላኽ ይመስገን። እሺ፣ ኣነስ ናተይ ሕቶ እንታይ እያ ነይራ መሲልካ ብርሂን? ኣብ መንጎ ኣድቫንስድ ሚክሮ ዲቨርስን ኣብ ታይዋን ሰሚኮንዳክተርን፣ ኣብዚ ከም ዝረኣኽወንሲ ተመሳሰልቲ ኮይነን ርእየየን። ሕጂ ኣብአን ንኸተዋፍር ናተን ኣወንታውን ኣሉታውን ጎድኒ፣ እንደገና ትፅቢታት ከ ኣብአን ዘሎስ ሓሳብ ክትበኒ ደልየ ዝያዳ። ሕጂ እሱ ናይ ሰሚ ኮንዳክተርስ ኣፍልጦ የድሊ እንዲ። እንግሊዝ ትኽእል ዶ ክፍሎም? ቁሩብ። ቁሩብ ትኽእል ኢኻ። ኣብኡ ከለኹ ንኩልኩም ቲፕስ ክበኩም ኢለ እየ። ኦኬ፣ ሼር ክገብረልኩም እሞ፣ ብፍላይ እቶም እንግሊሽ ዝገብሩ፣ ብፍላይ ኢንተረስት ዘለኩም ከዓ፣ ቻት GPT ትበሃል ርኢኹማ ትፈልጡ ዶ? እዋ፣ ኣዝያ ፋስት እያ ክትምልስ እንከላ። ንጥቀመላ ኢና። ኣነ እኳ ከፍል 20 ዶላር ንክስታይ ወርሒ። ሕጂ ፅብቕቲ እያ፣ ዝኾነ ሰርች ክትገብርሉ ትኽእሉ ኢኹም፣ ብፍላይ ናይ ስቶክ እንተኮይኑ። ሕጂ እዚ ናይ ሰሚኮንዳክተርስ እኒአን እዛ ዝሓተትካ ንዓ ጥራይ ዘይኮንኩስ ንኩሉ ክጠቕመኩም ኢለ እየ። ንኩሉ ንዝኾነ ማለት እዩ ትምህርቲ፣ ብፍላይ ንኣሽቱ ደቅኹም ገለ ዘለዉ ብዙሕ ክሕግዘኩም ይኽእል እዩ። መፅናዕቲ ክትወስደሉ ትኽእል ኢኻ። ቅልል ዝበለ ሕቶታት ከዓ ክትሓታ ትኽእል ኢኻ፣ ወይ ከዓ ብርቱዕ ሕቶታት ክተቃልለልካ ማለት እዩ። ንኣብነት are Taiwan Semiconductor and AMD the same? How do they make money? ከምዚ explain in simple terms ወላ ትብልዋ ብቕልል ዝበለ መገዲ መታን ክትገብረልኩም ማለት እዩ። ሕጂ እቲ ታይዋን ሰሚኮንዳክተር ኦፍ ኮርስ መጀመርያ ኣብ በዓል AMD ቅድሚ ምምፅኡ ኣብ እዘን ሰሚኮንዳክተር እያ ሰሪሓቶ ተምፅኦ እዚኣ ታይዋን፣ ኣብ ታይዋን እዩ ዝስራሕ ዝበዝሕ ኩሉ ማለት ዳርጋ 95 ሚእታዊት። ሕጂ እዚ ነቲ ብዛዕባ ሰሚኮንዳክተር ኣፍልጦ የድልየካ እዩ፣ ብዛዕባ እቲ ሰሚኮንዳክተር እቲ ኢንዱስትሪ ማለት እዩ። እዚ ንሱ ክርዳእካ ብጣዕሚ ቀሊል ኣይኮነን። ሕጂ ብሓፈሻ እንታይ ኢልያ ኣብዚ ታይዋን ሰሚኮንዳክተር AMD ሓደ ድየን ኢልያ ኖ ኢላትካ። Taiwan Semiconductor Manufacturers Company እዚኣ and Advance are not the same company, but they are related in the sense that they have a business relation. ክልቲአን ሓደ ዓይነት ሪሌሽንሽፕ ወይ ከዓ ማለት ኣብ ተመሳሳሊ ዓይነት ኢንዱስትሪ እየን ዘለዋ ደኣ እምበር ሓደ ኣይኮነን ስራሕ። ሕጂ ትሕብረካ ኣብዚ ማለት እየ፣ ናብ ትግርኛ ወላ ክትቅይሮ ትኽእል ኢኻ። So TSMC ወይ ከዓ ታይዋን ሰሚኮንዳክተር ማለት ሰሚኮንዳክተር ኮይና፣ ሰሚኮንዳክተር እዚ ኣብ ቺፕስ ድዩ ኣብ ኮምፒውተራት ገለ ነእትዎ ማለት እዩ። Manufacture company based in Taiwan, they make computer chips for various companies including AMD. ሕጂ እቶም AMD መን ይስራሕ ኣለዎም? ታይዋን ሰሚኮንዳክተር እዮም ዝሰርሑሎም ማለት እዩ። ስለዚ think of them as a factory that produce the chips that go into the computer and other electronic devices ይብለካ ኣሎ። ሕጂ ንእሽተይ ተረዲኣትካ ዶ እዚኣ? ሰርች ክትገብራ ከም ትኽእል ማለት እዩ። ኣብቲ ናይ ብፍላይ ፍልልያት ናይ ስቶክስ ናይ ኩለን ክነግረኩም ኣይክእልን፣ ናይ ኩሉ ክፈልጦ ኣይክእልን ወላ ኣነ ናይ ስቶክስ ማለት እዩ። ክልቲአን ግን ሓደ ኣይኮነን። AMD ምስ በዓል ኤንቪድያ ተመሳሳሊ ስራሕ ኣለዋ። እንተዘይኮይኑ ግን በዓል AMD በዓል ኤንቪድያ እዚኦም ኩለን ናይ ሰሚኮንዳክተርስ ካብ መን እዮም ዘምፅኦ? ካብዚ ታይዋን ሰሚኮንዳክተር ዝበሃል ወይ ካብቲ ናይ ታይዋን ተሰሪሑ ይመፆም ማለት እዩ። ሕጂ ብዙሕ ስራሕቲ ዘለዎ ማለት እዩ። ዲዛይን ኣሎ፣ it's expensive ንክትሰርሖ ከዓ። እቲ ኣብ ዋየር ዝኣቱ ኣብ ውሽጢ ኣብቲ ናይ ውሽጢ ኮምፒውተራት ዝኣቱ ንኣሽቱ ኮንዳክተርስ ዝበሃሉ ንሶም ካብ ምንታይ ይመፅእ ብዙሕ ስራሕቲ ዘሎ። ብሓፈሻ ግን AMD ከዓ on the other hand is a company that designs and sells computer processing and other related hardware. ስለዚ እዚኦም ከዓ እዚ CPU ዝበሃል እዚኦም CPU ምስ በዓል መን እያ ትበሃል ትካል ረሲዐ ኣለኹ ኣብዚ ግዜ እዚ actually። Who is AMD competitor እንተልኪ ሕጂ ናታ ተወዳደርቲ ኣብዚ ኢንተል እያ፣ ኢንተል እያ ምፃብያ ምስ በዓል ኢንተል ሕጂ ተወዳደርቲ እዮም ንሶም። ምስቲኦም ብሓንሳብ እዮም ዝሰርሑ። ኣብ ሓደ ሓደ ዓይነት ሪሌሽንሽፕ ኣለዎም ምስ በዓል ኢንተል፣ ምስ በዓል ኤንቪድያ። ኦፍ ኮርስ ምስ ኤንቪድያ ዋላ exactly directly ኣይኮኑን፣ ግን ንእሽተይ ውድድር ኣለዎ። ምክንያቱ እቲ CPU ንብሎ ዘለና ዋላ ኢንተል ዝሰርሕዎ እዮም፣ እቲ GPU ዝበሃል እዚኦም ኤንቪድያ ይሰርሕዎ እዮም ማለት እዩ። ስለዚ እዚ ሞር ኣድቫንስ ክኸውን ይኽእል እዩ። ብሓፈሻ ግን እቲ ፍልልየ ንእሽተይ ቤዚክሊ ተረዲእካ ክኸውን ተስፋ ገብር። ንፅርቲ ድያ ዘላ? ምክንያቱ ኣብ ውሽጢ ኣቲኻስ ብዙሕ ስራሕቲ ዘለዎ ማለት እዩ ናይ ኢንጂነሪንግ። ያ ተረዲኣትኒ። ግን ከም ዝበልኩኻ ናይ ከምስታት መፅናዕቲ ተወሲድካ ብፍላይ ኣብ ናይ ዩቲዩብ ገለ ኣገዳሲ ብጣዕሚ ኮምፕሊኬትድ ስለ ዝኾነ እዩ። ኣብ ውሽጢ ምስ ኣተኻ እቲ ኣሰራርሓ ናይቲ ኢንጂነሪንግ። ታንኪ ታንኪ ክብሎም። እሺ ኣይፎን ትብል ኣላ? ኣብኡ ከለኹ ርእይቶ ክውድእ ዶ ካብ ካልኣይ ዝምለሰካ? ይቕሬታ ግዜ ከይደ። እዚኣ ከፊትካልና ዘለኻ ናይ ዋትሳፕ ግሩፕ ሲ ኦረዲ ፅቡቕ ጀሚራ ከማን ሰብ ኣብኡ ይሓትት፣ ኣብኡ ዝሓቶ ተመሊስና ሰርች ክንገብሮ ንኽእል ኢና። ንሕና ከዓ እንደገና ንቐፃሊ እውን ኣብዚ ነዊሕ ኣውፊሮም ተመክሮ ዝሓዙ የሕዋቱ ክህሉ ስለ ዝኽእሉ ነቶም ሓደስቲ ኣዝዮም ክሕግዙና ይኽእሉ እዮም። ስለዚ ባዕልና እዞም ኣብዚ ዘለና ተምሃሮ ነንሕድሕድና ናይ ሕልናዊ መንፈስ ፅቡቕ ተግባር ርኢናስ ፅቡቕ ዘሎ ወይ ውፅኢት ዘምፅእ ዘሎ ከምዝን ከምዝን የምፅእ ኣሎ፣ ከምዚ ክትፍትንዎ ትኽእሉ ኢኹም፣ ከተውፍሩ ድሌት ዘለኩም ገለ እንዳበልና እንዳፀሓፍና ተኸናስ ከመይ ይመስል? የቐንየለይ። ፅቡቅ ፅቡቅ እንድዩ ክፍሎም። ኣብዚ ግን ክትፈልጡ ዘለኩም investing is very simple። ቀሊል ንግበሮ ኣሕዋት፣ ከምዚ ከይነካብዶ ማለት እየ። ሕጂ it's not about picking the right stock ኣይኮነን። It's impossible። ዋላ ሼር ግበሩካ ንሶም ዋላ ካልእ ግበረካ እቲ ቁኑዕ ክፈልጥዎ ኣይክእሉን እዮም። ኣይተሊዳ ማለት እዩ። ሕጂ እቲ ዝበለፀ ዝበልኩኹም ሓሳባቶም ክህቡ ይኽእሉ እዮም። ኣብ ከምዚ ዋፊረ ከምዚ ረኺበ ከምዚ ከምዚ ክንብል ንኽእል ኢና። ሓፈሻዊ ግን ካብ ናቶም ሪኮመንዴሽን ኣይኮነን ዋላ ካብ ካልእ ሪኮመንዴሽን ወሲድካ ክትፈልጦ ኣይትኽእልን ኢኻ። ስለዚ ቀሊል ንግበሮ እቲ ወፍሪ ኣብ በዓል S&P 500 ዳርጋ 50 ሚእታዊት እንተዋፊርና እቲ ገለ ከዓ ናተይ ሪኮመንዴሽን ክህበኩም እየ። ከምዚ ዝበልክያ ኦፍ ኮርስ ሓሳባት ክንወስድ ንኽእል ኢና ካብ ካልእ ከዓ። ነገር ግን ኣብ ዝሓለፈ ዓመታት ፅቡቕ ስለ ዘምፀት ሓንቲ ስቶክ ኣብ ዝመፅእ ዘሎ ዓመታት ፅቡቕ ከተምፅያ ማለት ኣይኮነን። እዚ ብጌጋ ከይትርድኦ ማለት እዩ። ዝሓለፈ ንኣብነት ኣብ ተስላ 20 ሚእታዊት ረኺበ ስለ ዝበለካ ኣብ ዝመፅእ ዘሎ ከምኡ ክትረክብ ማለት ኣይኮነን። ናይ ፓስት ውፅኢት ወይ ናይ ዝሓለፈ ውፅኢት ናይ ዝመፅእ ውፅኢት ወላ ሓንቲ ዘራኽብ ዘይብሉ ክኸውን ይኽእል እዩ። ምክንያቱ ለስ ካብዛ ናይ ሎማዓንቲ ክመልሰኩም። ኤኒወይ ብዙሕ እዩ ዘሎ ብኡ ሰርች ክትገብርዎ ትኽእሉ ኢኹም። ኣብዚኣ ናይ ሎማዓንቲ ከርእየኩም ፀናሕኩ። ስቶክ ሊስትስ ኣለኩም፣ ስቶክ ስክሪነር ፐርፎርማንስ ቸንጅ year to date Mag 7። ኦኬ። Magnificent Seven። So ከምዚ ንኣብነት ኣብ ዝሓለፈ ሕጂ በዓል መን ፅቡቅ ዘውፅኣ ነይረን? በዓል ኤንቪድያ፣ ማይክሮሶፍት ካብተን ዝለዓላ ነይረን። ኣብ ዝሓለፈ ሓሙሽተ ሽዱሽተ መዓልቲ ርኢናዮ ግን ዳርጋ ኦፖዚት ኮይኑ መፅዩ ማለት እዩ። ዝዓበየ ሕጂ እቲ ኣፕል እያ ፅቡቅ ውፅኢት ኣምፅያ ዘላ ኣብ ዝሓለፈ መዓልታት እንተርኢናዮ። ናይ ዓመት ናይ ንውሕ ዝበለ ግዜ ክርእየልኩም ደልየ ግን ኣሸግር ኣቢላትኒ መስለኒ። ኣብ ሓደ ዓመት ተርኢና ናይ ማይክሮሶፍት 31፣ 33 ሚእታዊት ኣምፅያ ኣላ። ኣፕል ስቶክ ናይ ኣፕል እንተርኢና 10 ሚእታዊት ኣምፅያ ኣላ። ሕጂ year to date 1 ፐርሰንት ወይ 1.23 ፐርሰንት ኣምፅያ። ከም ዝሓለፈ ተዝኸውን ነይሩ ወይ በቲ ሕጂ ሪኮመንዴሽን ዝህቡኻ እንተኮይኑ ላዕሊ ከተምፅእ ትፅቢት ትግበረላ፣ ግን ከም ዝደለየ ኣየምፀትን ኣላ ኣፕል ማለት እዩ። ሕጂ ኩሉ ግዜ ላዕልን ታሕትን ክብላ ናይ ግድን እዩ ኣብዚ ናይ ስቶክ። ስለዚ ብሪኮመንዴሽን ጥራይ ክትወስድ ከዓ ደስ ኣይብለንን ኣነ፣ ወይ ከዓ እቲ ፅቡቅ ኣይኮነን ሓሳባት በቲ ናተይ ተመክሮ ማለት እዩ። ናትና ሓሳባት ምትብባዕ ገለ ክንወሃብ ንኽእል ኢና። ሪኮመንዴሽን ናይ ስቶክ ምሃብ ግን I don't think ፅቡቅ ኣይመስለንን ከይትወስዱ፣ ብፍላይ ጀመርቲ ማለት እየ። ጀማሪ ተኾንካ ኣብ በዓል S&P 500 ብምውፋር ገለ ክፋል ካብቲ ገንዘብካ ንኣሽቱ ሪስክ ኣብቲ ናይ ዕብይ ዝበላ ትካላት፣ ኣብ ንኣሽቱ ትካላት ኣይኮነን፣ እተን ዕብይ ዝበላ ንፈልጠን ትካላት ኣብ በዓል ማይክሮሶፍት ድዩ በዓል ፌስቡክ ድዩ ገለ ከዓ ገለ ክፋል ካብቲ ገንዘብካ ብምውፋር ንእሽተይ ሪስክ ክትወስድ ትኽእል ኢኻ እምበር በቲ ሪኮመንዴሽን ጥራይ ጌጋ መምርሒ ከይትወስድ ማለት እየ። ንኩለኩም ክጠቅም ይኽእል ከም ቲፕስ ካባያ ክፍሎም። ሼር ግን ግበሩ፣ ፀገም የለን፣ ፅቡቅ ኢና ንባዕልና። ፅቡቅ ያ፣ ባዕልኻ እኮ መሊስካልና። ሕጂ እቲ ካባኻ ወሲድናዮ ዘለና ሓሳብ ንባዕሉ እዚ እቲ ዝሓስቦ ዝነበርኩ ሓሳብ እንድሕር ከምዚ ኢልካ ኣማኺርካን ኦረዲ ብቑዕ ፅቡቅ። ሓጋዚ ይመስለኒ። ክብረት ይሃበልና። ራይ ክንፍንዎ ዶ ሕጂስ ግዜ በሊዕናሉ መስለና I think። ፀገም የለን። ኣይፎን ኣላ፣ ኣይፎን መን ኢኻ እሞ ይቕሬታ። እሺ፣ ኣነ ዓንዶም። ሰላም ዓንዶም። ብሬን ሓወይ፣ ከመይ ደሓን ዶ? ኣምላኽ ይመስገን። ብዛዕባ ማርኬት ሓተካ ሓሲበ ነይረ ካብዚ ኣርእስቲ ውፅእ ዝበለ። ማርኬት። ማርኬት እንድሕር ተዓፅዩስ ንኣብነት ቴስላ ኣነ ክገዝኣ ተደልየስ ምስ ተዓፅወ እንድሕር ገዚአዮስ ከምቲ ዝተዓፅወሉ ድዩ ዝግዛእ ወይስ ንፅባሒቱ ክጅምር ከሎ ጀሚሩ እዩ ዝግዛእ? ማርኬት ክኽፈት ከሎ፣ ማርኬት ክኽፈት ከሎ ማለተይ ተስላ ዶ ኸልካ ንኣብነት? እወ ኣብነት። ማርኬት ትማሊ ክዕፆ ከሎ 181 እያ ነይራ። እወ ሕጂ ፅባሕ ሕጂ ተዓፅዩ ኣሎ ንበሎ። ተዓፅዩ ዘሎ ሰንበት እዩ። ተዓፅዩ ከሎ እንድሕር ገዚአስ ፅባሕ ልክዕ ከምኣ ከላ ድያ ትግዛእ 181? ኖ ኖ፣ ፅባሕ ካልእ ማርኬት ክኸውን እዩ፣ ዋጋኣ ካልእ እያ ክትኸውን ናይ ግድን ማለት እዩ። እዚኣ ክትከውን ዘለዎ ተኽእሎት ብጣዕሚ ስለዚ ተዓፅዩ ከሎስ ኣፕ ዳውን ይኸይድ እዩ ማለት ድዩ? እወ፣ ፕሪ ማርኬት and ዜናታት ኣሎ እንዲ ብሓፈሻ ዜናታት። ተዓፅዩ ከሎ እውን ተፀልዩ ይፀንሕ ማለት እዩ። እወ፣ ፕሪ ማርኬት ዝበሃል ኣሎ። ፕሪ ማርኬት ከዓ ማርኬት ቅድሚ ምኽፋቱ ይኽፈት እዩ። ንኣብነት CFD ገለ ዝበሃል ኣሎ፣ ክትገዝእ ትኽእል ኢኻ። ወይ ኣብኡ ከለካ ብርሃነ ወላ ከይድካ ነርካ ፊቸርስ ኢልካ መስለኒ ምሳይ ኣለኻ። ሕጂ ኣሎ ቅድሚ ኣድቫንስ ንዓና ክኸውን ኣይክእልን እዩ ኦፍኮርስ፣ ግን ዝገዝኡ ኣለዉ ማርኬት ከይተኸፈተ ከሎ። ሕጂ ንሶም ዝገዝእዎን ዝሸጥዎን ትሑት እዩ፣ ሪስክ እዩ፣ ግን ዝገዝኡ ኣለዉ፣ ንሶም ከንቀሳቕስዎ ይኽእሉ እዮም። ሕጂ ካልኣይቲ ሕቶ ከዓ ቴስላ ንኣብነት ኣብ USA እያ ምሽ ዶ? ኣብቲ ስቶክ ሕጂ ኣብ ለንደን ስቶክ የላን። ሕጂ እሱ ተኸፊቱ ኣሎ ክህሉ ይኽእል እዩ ንበሎ፣ ወይ ኣብ ካልእ ሃገር ዘሎ ወይ ኤውሮጳ USA ዘሎ ማለት እዩ። ኣብኡ ተኸፊታ ክትከውን ትኽእል ድያ ዋላ ሓንሳብ ምስ ንሳ ኣኺልዋ እያ ማለት እዩ? ናይ ኣሜሪካ ኣብ ዝተኸፈተትሉ እያ። ኣብዚ ኒኻ ዘለኻ ዓንዶም ኢንግላንድ? እወ፣ ኢንግላንድ እየ ዘለኻ። ንኣብነት ባርክሌይስ ክትገዝእ ተደሊኻ ሰዓት 10 ጽባሕ ናይ ንግሆ ክትገዝእ ትኽእል ኢኻ፣ ባርክሌይስ እንተኾይና ማለት እዩ። ተስላ ግን ሰዓት 2:30 ጥራይ ኢኻ ክትገዝኣ ትኽእል። ምክንያቱ ማርኬት ናቶም እዚ ናስዳክ ዝበሃል እቲ ስቶክ ኤክስቸንጅ ናቶም ብኣና ሰዓት 2:30 እዩ ዝኽፈት። ስለዚ ብናትና ዘይኮንካ ትኸይድ፣ ናቶም ትካል ተኮይና በቲ ናቶም ሰዓታት ማለት እዩ። ካልእ ከዓኒ እንታይ እስኪ ጽልዋ ኣብ ኣሜሪካ ዝወዓለ ማርኬት ሲ እንድሕር ጽልዋስ ኣሎ ኣብ UK ዘሎ ማርኬት ገለ ክብሉ ሰሚዖም እሞ ከምኡ ከ እንታይ ቁሩብ ከመይ ይመስለካ ዝኸውን? ኩሉ ንኣብነት ናይ ኢንግላንድ ትካል ተገዚእካ ማለትካ ድዩ? ንባርክሌይስ? እወ። ኩሉ ዝተተሓሓዘ እንዲ። ሕጂ ኣብቲ እንድሕር ደኣ ጽቡቕ ውዒሉስ ናይ ኣፕሪሺዬሽን ክገብር ድሕር ውዒሉስ ኣብዚ ከዓስ ኣብኡ ከለኻ ብኡ ዓይነት ግምት ከምኡስ ኣሎ ዶ? ጽልዋ ኣለዎ ዶ ኩሉ ግዜ ንስኻ ኣብ ዝረኣኻዮ ማለት? መዓልታዊ ክኸውን ኣይክእልን እዩ፣ ንሾርት ተርም ክኸውን ኣይክእልን እዩ። ብዙሕ ነገራት ዝጽሎ እዩ። ካብ ፓውንድ ናብ ዶላር ጀሚርካ እቲ ጂኦፖለቲክስ ኣሎ፣ ብዙሕ ክጸልዎ ዝኽእል ብዙሕ ነገራት ዝጸልዎ ኣሎ። ኦፍ ኮርስ ተስላ በቲ ተኸፊቱ ከሎ ስለ ዝወሰኸት በዚ ክረኽቦ ገለ ኢልካ ክትረኽቦ ይትኽእልን ኢኻ። ኢምፖሲብል። ተመሳሳሊ ስቶክ ናይዚ ዓዲ እምበር ማለት እየ እምበር። እወ፣ ግን ኣብዚ ከዓ ክንሓስቦ ዘለና እንታይ ድዩ? ንምንታይ ኢና ትሬድ ዘይንገብር ዝበዝሐ ግዜ ወይ ቀልጢፍና ሎምን ጽባሕን ክንገዝእ ዘይንኽእል? ካባና ብ100 ዕጽፊ ዝበልጹ ሰባት ኣለዉ። ተረዲእካኒ? ንሱ ከዓ ሸቐጥ እዩ፣ ንሽቅጥ ኢና ዘለና ትሬዲንግ እንተኮይኑ ማለት እዩ። ሕጂ ንኦም ክስዕሮ ዘለካ ተኽእሎ ብጣዕሚ ትሑት እዩ። ልዕሊ ሚልዮን ዝኽፈሉ ገንዘብ ኣለዉ ዓመታዊ፣ ልዕሊ ሚልዮን ማለት እዩ ናይ ትሬድ ዝገብሩ። ኤክስፐርትስ እዮም፣ መሳርሒ ኣለዎም፣ ናይ ውሽጢ መጽናዕቲ ኣለዎም፣ ብዙሕ እዮም ዝኸፍሉ። ሕጂ ንሶም ዝረኽብዎ ሓበሬታን ዜናን ንስኻ ክትረኽቦ ኣይትኽእልን ኢኻ። ስለዚ ቅድሜኻ እቲ ማርኬት ኦልሬዲ ሓሊፍካ ኣሎ ማለት እዩ። ተረዲእካ? ምስኦም ክትወዳደር ከም ዘይትኽእል እመን። ኢምፖሲብል ማለት እዩ። ምስኦም ክንወዳደር ኣይንኽእልን ኢና። ምክንያቱ ብዙሕ ወፃኢታት ኣለዎም። ንኣብነት እዚኣ ሎማዓንቲ ከርእየኩም ፀኒሕኩ፣ ካብ ምንታይ መክሰቦም ኢልካ ተሓቲትካኒ፣ ሳይን ኣፕ ምስ ገበርካ ንዓመት 500 ድዩ 1000 ድዩ ገለ ክፈል ክብሉካ እዮም። ተወሳኺ ንክትረክብ ማለት እዩ። ተወሳኺ ኢንፎርሜሽን ንክትረክብ ማለት ድዩ? ተወሳኺ ኢንፎርሜሽን ኣሎ፣ ናቶም መፅናዕቲ ዝወሰድዎ ብዙሕ። ንኣብነት ኣብዚ ዘሎ ረእዮ፣ ፕሮ ተደሊኻ እንታይ ክትረክብ ትኽእል ኢኻ? Unlimited access to all data፣ ሓድሽ ዳታ ኣሎ፣ ቱልስ መሳርሒታት ማለት እዩ። Unlimited experts Excel ዳውንሎድ ክትገብሮ ትኽእል። ኮታስ እዚ ኩሉ ኣሎ፣ ንዓመት 10 ቅርሺ ትኸፍል ማለት እዩ። እዚ ሕጂ ሕሱር ተባሂሉ እዩ። ካልእ ከ ኣሎ ሚልዮናት ትኸፍለሉ። ረዲእካኒ? እዚኦም ሕጂ ትሬድ ንክገብሩ እዩ፣ ትሬድ ንክገብሩ። እዚ ትብለኒ ዘለካ ሓሳባት ንክጥቀምሉ ማለት እዩ። ሕጂ ምስኦም ክንወዳደር ዘሎ ተኽእሎ ትሑት እዩ። ከም ጀመርቲ መጠን ግን እንታይ ደኣ ዶላር ኮስት ኣቨሬጅ እንዳገበርካ ምኻድ እቲ ዝበለፀ መገዲ ማለት እዩ። እሺ። ካልእ ተወሳኺ ከዓኒስ ቪድዮ ሎሚ ኣድ ጌርካ ነርካ ኣብ ግሩፕ እሞ እተን ቪድዮ ኣይረኣዩ ስኢነየን። ተትሰደለይ ፅቡቅ ነይሩ። ኦኬ፣ ሰደልካ ፍትነ። እሺ ብራዘር፣ በቃ እሱ ጥራሕ። ብሪና ሓወይ፣ ኣብዚኣ ቅሬታ ኣብ መንጎ ክኣቱ፣ ኣብ ፕሪ ማርኬት ክትሸይጥ ትኽእል ኢኻ፣ ክትገዝእ ትኽእል ኢኻ እውን መስለኒ። እወ፣ ሕጂ ገይሮም ኣለዉ፣ ግን ኩለን ስቶክስ ኣይኮነን። ሕጂ ተጀሚሩ፣ ከምኡ ይኮነን ነይሩ ቅድሚ ሕጂ። ንኣብነት ሮቢንሁድ USA ትህሉ ትኾኑ ኢኹም ገሊኹም። ሮቢንሁድ ገሊኦም ጀሚሮሞ። ሮቢንሁድ ስለ ዝጀመሮ ኣብዚ ከዓ ሕጂ ተጀሚሩ ኣብ በዓል ትሬዲንግ 212። ኣብ ዝበዝሐ ግን ኣይትገብሮን ኢኻ ዋላ ሕጂ። ብዙሓት ፈቲነ ነይረ ሲ ኣብ ኣቴናለይ ነይረ ኣብየ። ኦኬ፣ ታንክ ዩ ብሪን። No worries። ይኸውን እዩ። ቅድሚ ሰዓት 9 ብናይ UK፣ ብኢንግላንድ ሰዓት 9 ምስ ኮነ ሕጂ ክትገዝእ ትኽእል ኢኻ። ኣብኡ ፀገም ግን እንታይ ኣሎ? I think ኣብ ቀፃሊ ክምህረኩም ይኽእል እየ። ክትገዝኣሉን ትሸጠሉን ዋጋ በበይኑ እዩ። ሕጂ ማዕረ መስለካ ምሽ ንሱ ማዕረ ኣይኮነን። ግን ሕጂ ቢድ ኤንድ ኣስክ ዝበሃል ኣሎ። ክትገዝኣ ከለኻ ክንደይ ትሸጥ፣ ክትሸጥ ከለኻ ክንደይ ማለት እዩ። ሕጂ ንኣብነት ሓንቲ ተስላ ክትገዝእ ከለኻ 100 ቅርሺ እንተገዚእካ ንሓንቲ ብርኪ፣ ክትሸጣ ከለኻ 100 ክትሸጣ ኣይትኽእልን ኢኻ። ስፕረድ ኣሎ፣ ፍልልይ ኣሎ ናይ ክልቲአን። ሕጂ ኣብቲ ሽዑ ግዜ እቲ ስፕረድ ማለት እዩ። ኦኬ። ኖ፣ ክትፅሕፎ ትኽእል ኢኻ እኳ ክንድዚ ምስ ኮነ ግዝእለ ኢልካ እንተ ቢልካዮ እውን። It doesn't matter ዝበልኩ ከምኡ ዘራኽብ የብሉን። ናይ ፅሕፎ ትኽእል ኢኻ፣ ንሱ ሊሚት ክትገብሮ ትኽእል ኢኻ። ኣነ ዝበልኩ ግን ስፕሬድ ዝበሃል ኣሎ፣ ቢድን ኣስክን። ንኣብነት ኣብ ሹቕ ንኣብነት እንተሃሊና ኮሚደረ ክንገዝእ ኢልና፣ ድምፂ ክስታይ ኮይና ትካላ መስለኒ እምበር። ንኣብነት ኮሚደረ ወይ ኣራንሺ ንበሎ፣ ኣራንሺ ክንገዝእ ተኮይና ኣብ ከተማ ብክቡር ክሸጦ ኢለ ማለት እዩ። ኣብ ከተማ ከይደ 20 ቅርሺ እንተሸይጠ፣ ሓንቲ ቦክስ ድያ ሓንቲ ኣራንሺ ድያ ብዘየገድስ 20 ቅርሺ እንተገዚአያ ክኸስበላ ኢለ እየ። ኣብቲ ሽዑ ግዜ 22፣ 25 ክሸጣ ክእል እየ። ሽዑ ንሽዑ ኣይክእልን እየ፣ ክፅበ እዩ ዘለኒ ማለት እዩ። እንታይ ኢላ ከሲረ ክሸጠ እየ ማለት እዩ። ሕጂ ስፕረድ ኣሎ፣ ክትገዝኣላ ትኽእልን ክትሸጠላ ትኽእልን። እቲ ስፕረድ ዝብሎ ዘለኹ ገፊሕ እዩ። እሱ እዩ መክሰቦም ከዓ ነቶም ኤክስቸንጅስ ወይ ከዓ እቶም ስቶክ ብሮከር ንጥቀመሎም ዘለና። እቲ ስፕረድ ዝበሃል ገፊሕ እንተኮይኑ ንስኻ ክትከስሮ ዘለካ ተኽእሎታት ይዓቢ ማለት እዩ። እዚ ሕጂ ሞር ኣድቫንስ ኤኒወይ ኩልኩም ኣየድልየኩምን እዩ። ገዝእ ትኽእል ኢኻ፣ ክመፅእ ዘለዎ ተኽእሎታት ግን ሪስክ በዝሕ ካብ መክሰቡ ማለት እዩ። እምበር ይከኣል እዩ፣ ኦፍ ኮርስ፣ ኣብሶሉትሊ። ኦኬ፣ ሶ ብሬን። ሰላም ብሬን። ብሬን፣ ኣነ ዘን ናይ ታሽሙ ሕቶ ኣለዋኒ ኣብዛ ማይክሮ ስትራተጂ፣ ሱፐር ማይክሮ፣ AMD፣ ARM እንታይ ርእይቶ ኣለካ? ምናልባሽ ከም ሓሳብ ማለት። ነዊሕ ተዘራሪብና ኣለና መስለኒ ብርሂን፣ እንተዘይተጋጊ ሓደ ሰዓት ሙሉእ ተዛሪብና ኣለና፣ ሓቂ? ብቴሌፎን ምሳኻ ብውልቂ። እዎ ተዘራሪብና ኣላ፣ ግን ይቀያየር ስለ ዘሎ እኮ። ክልተ ግዜ ሰለስተ ግዜ ተዘራሪብና፣ ንሳ እየ ክደግመልካ፣ ወላ ሓንቲ ዝቕየር የለን ብርሂን። ንሓፂር ግዜ እንተኮይኑ ኣነ ዝኾነ ትምህርቲ ክህብ ኣይክእልን እየ። ሎም ገዚእካ ፅባሕ ትሸጦ ክፈልጦ ኣይክእልን እየ። ስለዘይፈልጦ ነገር ከዓ ከምዚ ክኸውን ይኽእል ኣይክእልን እየ። ናተይ ኩሉ ግዜ ማለት እዩ ዝዛረበላ እያ። ማርኬት ፅባሕ እንታይ ክገብር እዩ፣ ድሕሪ ፅባሕ እንታይ ክገብር እዩ፣ I have no idea ብፍፅም። ንሎንግ ተርም ክትብለኒ ከለካ ኦፍ ኮርስ ድሓን ዝኾነ ውፅኢታት ኣነ ዋፊርላ እንዲ ኣይዋፈርኩለን፣ ንምንታይ ካብኡ ዝበለፀ ውፅኢት ኣለዎ ኢለ ስለ ዝኣምን ስለ ዘለኒ ማለት እዩ። ስለዚ ፅቡቃት እየን እንተኢለካ ንምንታይ ዘይተዋፍረለን ክትብለኒ ትኽእል ኢኻ ንስኻ። ንምንታይ ምስለካ ብርሂን፣ ኣነ ስለ ዘዋፈርኩ በእኒ ቀያየር ስለ ዘሎ እቲ ዕዳጋስ ክፅበ ኣነ ንኸምኡ ሓሳብ ንኽትበኒ ኢለ እምበር ኣነ በቲ ናትካ ወስዶ ማለት ኣይኮንኩን። እወ ኖ ተረዲእኒ፣ ግን እተን ሓሳባት ንሰን እንተዘይተጋግየ እቲ ሓደ ሰዓት ሙሉእ ዝተዛረብናሉ ካብኡ ዝዓቢ ስታይ ሞሎ ወላ ሓንቲ ሓሳባት ክበኪ እየ ዘይክእል። ሽጠን ኣይሽጠን ኦፍኮርስ ክብል ኣይክእልኒ። ብዙሕ ግዜ ብዙሕ ከሲባ ኣላ ሱፐር ማይክሮ ማለት እዩ። ሱፐር ማይክሮ ስቶክ ኣይ ቲንክ ኤርኒንግ ፅባሕ ድዩ ገለ ይህልዋ እዩ እንተዘይተጋግየ። መዓስ ዝኾን ዘሎ ናታ ኤርኒንግ? ብጣዕሚ ሰንሲቲቭ እዩ፣ ዝለዓልን ታሕትን ክኸይድ እዩ። 174 ስቲል ወሲኹ ኣሎ። ቀኒሱ እንዳበልና ይኸልና ካብ ክንደይ ናብ ክንደይ ስቲል ወሲኹ ኣሎ ብዙሕ ማለት እዩ። ረእዮ ኣብ ሓፂር ግዜ ከምዚ ዝውስኽ ተኮይኑ ዋላ 100 ፐርሰንት ተጎደለ ወይ 100 እኳ ኣይጎድልን ግን 50 ፐርሰንት 60 ፐርሰንት ተጎደለ ኖርማል እዩ። ሎንግ ተርም ግን ኣይ ቲንክ ፅቡቅ መፃኢ ኣለዎ ምበልኩ እምበር ኣብ 1200 1300 ከሎ ሕጂ ኣነ እዚኣ ኣይመዋፈርኩላ ነይረ። ካብዚ ናብዚ ቀልጢፈ ክንዲዚ ሰማይ ተሰቂላ ገለ ኢለ ሓሳባት ይህብ ነይረ። ውልቃዊ ስቶክ ኣነ ብዙሕ ዝድግፎ ነገር ኣይኮንኩን ኤኒወይ፣ ምክንያቱ እቲ ዓበ ሪስክ ስለ ዘለዎ ኣብ ባዕሉ። So it depends on a lot። ትማሊ ፀብፃብ ተዋሂቡ እዩ ናይ ስቶክ ናይ ኣንኢምፕሎይመንት ሬት ላዕሊ ከይዱ። ኣንኢምፕሎይመንት ሬት ዝበሃል ከዓ ስራሕ ዝሰኣኑ ሰባት ማለት እዩ። ኢንፍሌሽን ላዕሊ ከይዱ። ሕጂ እዚ ከዓ እቲ ዝኸፍአ ኣብ ኢኮኖሚ እዩ። ሶ እንታይ ከጋጥም እዩ ሕጂ ክንሪኦ ኢና። ብውልቀን ስቶክስ ክንሪኦ ከለና ግን ክሳብ 1000 ክትበፅሕ ተኽእሎታት ኣለዋ፣ ክሳብ 2000 ክትከይድ ትኽእል እያ። ምክንያቱ ከምዚ ዓይነት ፅሉል ስቶክ ብዙሕ ኣይረኣኹን ኣነ፣ ማስ ቀልጢፉ ላዕልን ታሕትን ዝኸይድ ማለት እዩ። ክሳብ 20 ፐርሰንት ገለገሉ መዓልቲ ትቀየር ነይራ ሓቀይ? ያ፣ ስለዚ ኣብ ሓደ መዓልቲ 20 ፐርሰንት ክውስኽን ክቕንስን ዝከኣል ተኮይኑ ኣብዚ ኤርኒንግ ፀብፃብ ክትብያ 30 ሚእታዊት ክውስኽ ይኽእል እዩ፣ 30 ሚእታዊት ከዓ ክቕንስ ይኽእል እዩ ኣብዚ ናይ ኤርኒንግ ዝወሃብ ዘሎ ማለት እዩ። ኦኬ፣ ኤርኒንግ ዴት፣ ኤርኒንግ ፐር ሼር 11 ፐርሰንት ትፅቢት። ኦኬ። ፓላንቲር ከመዓስ እዩ ዘለዎም ኤርኒንግ? ሜይ 6፣ ፅባሕ ዝኸውን ዘሎ 6። ሎም መዓልቲ 4 እዩ፣ ፅባሕ 5። ሰሉስ ኣለዎም ማለት እዩ። እዚ ኣፍተር ማርኬት ዝኸውን ዘሎ ኣርም ወላ ንባዕሎም ኣለዎም ዕለት 8 ኣብዚ ሰሙን። ኡበር ኣሎ ኣብዚ። ሱፐር ማይክሮ ስትራቴጂ ኮምፒውተር። ሕጂ እንዲ ዘለዎ ኣርኒን ሚዞ ኣፕሪል 30 ሓሊፉ ድዩ ኣርኒን ናይ ሱፐር ማይክሮ? ናብዮ ክሪኣ ብዛ ተሽም። ኦኬ። ኤኒዌይ ሓሊፉ። ኦገስት እዮም ክገብሩ ሕጂ። ኣፕሪል 30 ድሕር ኮይኑ ዝብል ዘሎስ ሓሊፉ ኣሎ ማለት እዩ። እዋ ገሪምና እንዳ ብሕጂ መሲልኒ ነይሩ። ኣፕሪል 30 ገይሮም። ሱፐር ማይክሮ CI። ኣፕሪል 30 ገይሮም። እስከ ሪኤል ካብዚ ኖት። ኦኬ፣ ዋ ሓቅኻ ገይሮም ኣብዚ ተዳረሲዖም። 30 ገይሮም ኣለዉ። ሽዑ ወሲኾም እዞ ወሲኾም። ብዙሕ ወሲኾም ከማን። እንደገና ከዓ ተመሊሳ 700። ኩሉ እዩ ተመሊሱ ማርኬት፣ ግን ንሶም ጥራይ ዘይኮኑ ዋላ በዓል ኤንቪዲያ ተመሊሶም ነይሮም። ኤንቪዲያ ኩለን ዳርጋ ብሓደ እየን ዝኸዳ ዘለዋ። ዋላ ኤንቪዲያ ንባዕሉ ታሕቲ ወሪዱ ነይሩ መስለኒ ዘይተጋግየ። 756። ኤንቪዲያ እዩ ሕጂ ዘለዋ፣ ይቕሬታ። ኤንቪዲያ ሕጂ ክፀልዎ ክእል እዩ ንዕኡ። ኣብዚ ዕለት ክንደይ ኤርኒን ኣሎ ናቱ? ዕለት 22። ነቲ ኤርኒን ፐር ሼር እዚ መዓስ እዩ ዘሎ? ዕለት 22 ወርሒ 5 ኣለዋ ናይ ኤንቪዲያ። ሽዑ ላዕልን ታሕትን ከተብላ ትኽእል እያ። It depends on ኤንቪዲያ ማለት እዩ። ኤንቪዲያ 10 ሚእታዊት ተወሲኻ ሱፐር ማይክሮ ከባቢ 34 ሚእታዊት ክትውስኽ ተኽእሎታት ኣለዎ። ምክንያቱ ከም ዝበልኩኻ ፅልልቲ እያ። ፅልልቲ እያ ማለት ላዕልን ታሕትን እያ ትኸይድ፣ ናታ በታ ብዙሕ ማለት እዩ። ሶ AMD ዲኻ ኢልካ እንታይ ካልእ? እዋ። AMD ARM እያ እታ ሳልሰይቲ ኸ? AMD እታ ሳልሰይቲ ኸ ARM። ARM I don't know። ARM እኳ ርግፀኛ ኣይኮንኩን። It all depends, I think ትወርድ እያ ካብ ዝብል ብዙሕ ብናተይ ገምጋም ማለት እዩ። ዋላ ንሳ ላዕልን ታሕትን ትኸይድ ኣላ። AMD ጥራይ ማእመንኳ ማለት እዩ ንሎንግ ተርም ኣብዘን ዘለዋ ዋጋ። ከም 227 ኣውሪዳ ነይራ። ያ ኣብ AMD I think ኣይምኣመንኩ፣ ወላ ሓንቲ ፀገም ኣይነበሮን። ነቲአን ግን ከምዚ ኢልካ ክትዛረብለን ብጣዕሚ ከቢድ እዩ፣ ምስ ካልእ ጥራይ ከተዛንቐን ትኽእል እምበር። በዓል ሱፐር ማይክሮ ማለት ድዩ? ካልእ እዘን ንኣሽቱ ከብር እየን፣ እዘን ፋስትሊ፣ ኖቫቫክስ፣ ቲርለይ፣ ሶል፣ እዘን ኣርባዕተ እዚአን። ድምፂ ሪከርድ ጠጠው ከብላ ኣገዳሲ ይኮን መስለኒ ክስታይነት እዮም ተምሃሮ።